للجميع، وتفضلوا وشكرا. Thank you, أبو بكر. Uh, okay, I think داويت إيدي على إعلان إيري ودي غادي داويت بايرة ريغا أبي نيري في التنقدم زنوركم كلمة نيركا بايرة ودي أنا نحن أصلا زي تزارب كادم هجو أدلك بكان خلينا go ahead بايرة. أوكي ما كما يمسيهم كما يوعلكم كلهاتكم بأنقاتي إيدي حف زبر كله بزعت نازي مدب عدشت زغنو رئي بزح صراحة زحاتتي مالتي لازي قلقن كمال كتاب زليهو نيرو أنا خدتهم أم جمار سالت أكال النوركية እጅተን ክንፅራ ማለት ንፁር ጌርና ክንርድእ ዘለና ኮይኑ ስማዓኒ ከም ሕቶውን ቀሪቡ ነይሩ ገለገለ ተፈላለየ ነዚ ጥርናፈ ተባሂሉ ዝቐውም ኣሎ ብፍላይ ብርሃነ ዘቕረብካያ ነይራ ሓንቲ ከምዚ ስሙር ሃገራዊ ግንባር ወይ መንግስቲ ደገ ወይ ካልእ ዝተፈላለየ ገባብ ግን ከዓ ኣብቲ ጥርናፈ ሓደ እዩ ሓደ ጥርኑፍ ሃገራዊ ሓይሊ ዝእምት ከሎ ግን እቲ ገባብ እዩ እቲ ፍልለይ ኮይኑ ዘሎ ስለዚ ኣነ ኩሉ ግዜ እንታይ የሰክፈኒ ልክዕ ከምተ ናይ ውድባት ኣብዝሓ ዘለዋ እሞ ሓደ ክመፃ ዘይከኣላ ንብሎ እዚ ሕጂ እውን ኣብዝሓ ምህላወሲ ንሰባት የሰክፍ ርዮ ግን ንሕና ኢና ኣክቲቭ ልብስ ጉዳይ እዚ ክንሪኦ ዘለና ኮይኑ ስማዓኒ እቲ ገባብ ንምቋም ሓደ ሃገራዊ ሓይሊ እቲ ሽግር ኮይኑ ስማዓኒ ዘሎ ኣብ ገለ ክጥቀስ ክንየ ንኣብነት ካብ ተመክሮ ናይ ውድባትና እንተሪኢና ብዙሕ ፃዕርታት እየን ሰሪሐን ልዕሊ 26 ዓመታት ካብ 99 ጥራሕ ተሪኢና ፈተነታት ከይፅንየን ከይዳ ኣሎን ገና ይስራሕ ይፍንጣሕ ስለምንታይ እዩ ዝብል እንተሪኢና ግና ንክን ዝመስለኒ እቲ ኣገባብ ሒዝናዮ ዘለና ልፍንቲ ጌርካ እንትካላት ንውድባት ፖለቲካዊ ውድባት ወረ ማሕበራት ብናተን ወከልቲ ገይረን ዘቕምኦ ትካል እዩ ዝኸውን ዘሎ ሕጂ ኣነ ከምዝርዳእኒ እቲ ናይ ፅባሕ እዮ ማለት ከምቲ ዳዊት ክትብሎ ዝፀናሕካ ብዘይ ውድባ ብዘይ ድልድል ሰልፊ እውን ፅባሕ ንግሆ ዘሕሰና ነገር የለን እዚ ቦትኡ ዘሎ እዩ ግን እዚ ኣወዳድባና ሕጂ ሒዝናዮ ዘለና ኣብ ደገ ነቲ ንፅባሕ ስርዓተ ሕግን ቅዋምን ዘለዋ ሃገር ምስ ገበርና ኣብኡ ክዋሳኣሉ ዝኽእላ ቁመና ንቐድሞ ዘለና ኮይኑ ይስማዓኒ ብልፍንቲ ቢልካ ዝግበር ጥርናፈ ከይዱ ከይዱ ፅላል ምስ ተሰርሐ ኣብ ናይ ባዕልኻ ሒዝካዮ ዘለካ ናይ ርሑቕን ቀረባን ዝሓዋወሰ ወይ ተሰኪምካ ትምፅእ ንቕድም ተምፅኦ እሞ ብግስ ከይበለ ይፈርስ ኮይኑ ይስማዓኒ ስለዚ እዚ ምቋም ሓደ ሃገራዊ ሓይሊ ብዜጋ ተኮር ተቓላሳይን ለውጢ እዚ ክበሃል ከሎ እተን ውድባት ከም ዘለዎ እየን ምክንያቱ ፅባሕ ንግሆ ገደስቲ እየን እኳ ደኣ ሓድሕደን ሓደ እናኾና ላዕለ መሬቶ እናተጠርነፋ 3-4 ዝኸውን ካብኡ ላዕሊ ዓለ መሬቶ የለን ኣብ ከምዚ ክተርሓሉ ይግባእ እዚ ሕጂ ዘድልየና ዘሎ ግን ሃገርን ህዝብን ይፀንትን ይጠፍእን ኣሎ ስለዝኾነ ስለምንታይ ኢና ሕጂ ንሕና ሜላ ክንቅይር ዘይንኽእል ነዚ ትካል እዚ ንምስራሕ በዚ ከዓ እዚ ካብ ክፉት መኣዲ ዝተተበጊሱ ሕጂ ኣብዚ በፂሑ ዘሎ እቲ ኣገባብ ሒዝዎ ዘሎስ ቁኑዕ ድዩ ኣይቁኑዕን እዩ ክምርመር ዘለዎ ክረአ ዘለዎ እምበር እቲ መሪሕነት ጥራሕ ድዩ ሰሪሕካሲ ዝብል ሕቶታት ገለ ነይሩ መሪሕነት ጥራሕ ኣይኮነን ዝስራሕ ዘሎ እኮ ንሕና ሎሚ ነቲ ፅባሕ ክፍጠር ዝኽእል ኣብ ሃገርና ማለትሲ ንግምቶ እዩ እዚ ሕጂ ዝኸይድ ዘሎ ስለዚ ንሕና ከም ሓደ ሃገራዊ ሓይሊ ውድባት ከም ዘለዎ እናሃለወ ንፅባሕ ንግሆ ኣብኡ ምስ በፃሕና በቦቱ ይሕዝ ይኸይድ ይወዳደር ሕጂ ግን ከም ሓደ ሃገራዊ ሓይሊ ብሓደ ክንዛረብን ክንሰርሕን ንኽእል ቁመና ክንሰርዓሉ ንኽእል ብዜጋ ተኮር ተቓላሳይ ንፍትሒ ጥራሕ እቲ ክራይቴርያ ክኸውን ዘለዎ
ስለዚ እንታይ ይኾናሉ ማለት እዩ ተን ውድባት ንኣባላተን ወላ መርሒነተን ይኹን ወላ ኣባላተን ኩሉ ኣብ ውድባት ዝየሉ ብምኽንያት እውን ዘይኣተው ውድባት ኣብ ውድባት ነይሩ ዝገደፎ ነዚ ኩሉ ዝኽጠርንፍ ሜላ መቋም ሓደ ሃገራዊ ሓይሊ ብዜጋ ተኮር ተቓላሳይን ፍትሒ እዩ ኢልና ንኣምን ማለት እዩ ስለዚ ኣብዚኣ ሕጂ ንናይ ሃብቶም ርእይቶ ኣፕሪሻይዝ ዝገብራ ብጣዕሚ ዘመስግና እያ ነዚ ምስ ርአናዮ ከም ተራ ተቓለስቲ ንለውጢ ኣብ ውድብ ንሃሉ ኣብ ማሕበር ቁኑዕ ኮይኑ እንድሕር ርኢናዮ ኣብ ውድብና ኣብቲ ዘለናዮ ትካል ነዚ ደጊፍና ክንስዕቦ ጥራሕ እዩ ዘለና እምበር ካልእ ፎርሙላ የለን ዝኸደ ፎርሙላ ከም ዝበልክዎ ፈቲና ኢና ብልፍንቲ ወዘተ ወዘተ ወላ ናይ ኣምባሳደር ትማሊ ዝቐረበ ስሙር ሃገራዊ ግንባር ኣነ ለውጢ ይርኢ ኣለኹ ምክንያቱ ስሙር ሃገራዊ ግንባር ዝበሃል ዘሎ እኮ እተን ውድባሲ ብሰን ዝወክሎም ኣካላት ከም ትኽብሎ ዝፀናዕኩ ጌርካ ዝቕውም ማለት እዩ ኣብቲ መቋምቲ ሃገራዊ ሓይሊ ፍልይ የብልን ግን ኣብቲ ኣገባቡ ተዝሓሸት ኮይና ስማዓኒ እዚኣ ስለዚ እዚኣ ንኽብል እየ ሓድሽ ኣይኮንኩን ተዛሪበ ኩላኻትኩም ዝተማዕኩም እዩ ይቀኒለይ ዳዊት ما أعتقد أنه هنالك كلام ما أعتقد أنه معطني هذا حتى هو سمعك صبو فيري جود سمعنا كل زبالك ما أعتقد أنه هنالك شيء جديد يمكن ترجمته كل ما في الأمر هي عبارة عن توصيات وآراء فيما هو باعتباره بايرة عضو قديم في اللجنة كان موجود وقال أنا شاهدت بعض الوجوه الجديدة في هذا المنتدى اليوم وهذا السيمينار ودي قال بادرة أمل يجب أن نحافظ عليها ويجب أن نعمل ونضاعف جهدنا ومن أجل أن نصل لكل الناس فبشكل مختصر كمان قال إنه نحن ما ليس بديل للتنظيمات السياسية وليس بديل للتجمعات المدنية أو السياسية الأخرى نحن قوى وطنية تريد أن تمثل الشعب الإريتري ويتم اختيارها من الشعب الإريتري من خلال الاختيار الفردي ثم بعد ذلك لما نصل لإريتريا ويتم تغيير الواقع الموجود هناك كل تنظيم بالوثيقة السياسية اللي حيتفق عليها سواء كان ميثاق وطني أو دستور أو أي شيء بما يحفظ له حقوقه يكون حزبه يكون اتجاهه السياسي وينشط في داخل إريتريا في المستقبل أما الآن فنحن في مرحلة بتاعت إنه نحشد كل الجهود نوحد الصفوف إذا كان في خلافات وإذا في فجوات سياسية وإذا كان في كل الأشياء دي نريد أن نتخلص منها ونردم الخلافات الموجودة دي ونتجاوزها ونكون قوة وطنية تمثل الشعب الإريتري تقريبا في المفاهيم دي هو أتكلم بايري وشكرا لكم أنميت داويت باشاينا وغاي حراي حدا ነገራት ዳዊት ተቐይሶን ይሩ ካብታ ኣነ ክብሎ ዝደለኹ ብዝኾነ ግን እንታይ ክብል ደልያ ኣነ ፍልስፍና እንተኮይንና ክንዛረብ ፍልስፍናን ሪያሊቲን ፍልይ ኣለዎ ምክንያቱ ትምኒት ትደልዮ ካብ ወድዕነት ተበጊስካ ካብ ትሽዑ ዘለካ ወድዕነት ተበጊስካ ከምዚ ክኸውን ኣለዎ ኢልካ ትብል ኢኻ ትእምም ኢኻ ግን ከዓ እቲ ወድዕነት ክቕየር ከሎ ድማ ፍልስፍና ድማ ክትዓፃፀፍ ክበቃዕ ኣለዎ ዳስ ዋይ ገሊኦም ሓሰብቲ ምናልባት ሕጂ ብናይ ፀጋም ኣረዳድኣ ኢሎም ዘስተናዕቕዎም ዓበይቲ ፈላስፋታት our philosophy is not dogma but a guide to action ዝብሉ መምርሕን ተግባር ይምበር ናይ ድርቅና ሓሳባት ኣይኮነን ምንባይ ኣይኮነን ዝብልዎ በዚ ምክንያት እዩ ስለዚ እቲ ወድዕነትና ክንሪኦ ናይ ግድን ክኸውን እዩ ኣብዚ ጉዳይ እዚ ኩለን ውድባት ይኹና ዋላ እዚ ንስኹም ኣምፂኹሞ ዘለኹም ሓሳብ ኣብ ተጋታተር ኣለና ሃይለመን ቆርዮስ መልሲ ሂብኩም ንሕና ሓደሽቲ ኢና ኢልኩም ናቱ ምክንያታት ይህልዎ ማለት እዩ ዝእክቦም ግን ይእክቦም ኣሎ ዝእምሞ ድማ ኣሚሙ ኣሎ how do we negotiate with him ከመይ ጌርና ኢና ምስኡ ንዝቲ እዩ እቲ ሕቶ ዝመፅእ ማለት እዩ ከከም ተመክሮና ንተኣኻኽብ ስለ ዘለና ተመክሮታትና ከመይ ጌርና ኢና ነቃድዎ
إذا تاريخ كنوكس كدلينا أي سلمنتا عنا قد محج فحيلنا سلمنتا عنا تباتاتنا سلمنتا عنا تحراري منا تاريخ أسبقنا خنقرقرو كدلينا جن قالينا نتاريخ كنقرقرو عند الليننا مخنياتو بارتنرز نايت عنوت ندحر نيرنا يمثلنا بجهودهم الزراب ناس يقول أنا خوين السمعنا لنا بناتي الرأي جنا يقول أنا هو تجاجينا إذن تجاجينا إذن حرجير الكاني أنا خمسة قبل كاي زبل مرسعجي أمباسادر هاي المنقريش نيرو نحر كم زغت بلون هونك أنا خمسة قبل كاي سلزقونكو ناس تاريخ نقدفه يبل نيرو تاريخ قد يفنا نزارب نحر كوينا تاريخ is the mother of every subject نايزخونه يكون عود فلتات عد تاريخه سلازي قدنيو تاريخ كنغورغور كنفريه بلان كنك عرس كساعد مسانا دماني تعاريقنا لنا مالتي حادث سقم تعابسقم تنقدميت كيدنا لنا خك عرس يا سرعه زي غدا انلو نحريلنا زي عبي زي حدقت كتقبروا له تخيل قداي مالتي ولا يناس يعبن نحري وا نحنا امسيلنا انا خمس غير نمبر حجز نيوبل والسرعه زي صنقو دخونه مردعتا ناي سرعه زي الحسكا مسيكا زي ناي بحق خطع رغز كونتاتيو كم زين نقبر لنا دينا I don't think so حجون انتقونه إذا تفتح مخنياته صلالات تنودبات سلازي سرحلن 10 عامت 30 عامت موكيرن سلازي سرحلن إذا حيزنو زرلوا منقدي جوجو يبهرال نو كم تداوي تزبلو ودبا زي بلو قعزة خير أكيرني زي موداب قن مسأل كاي كم زي أنا حجي ودب نيروني قال نيروني لحارقن قدي فيو أنا دلايك الزارب يدل لكم مسألة ديمقراطية مسألة سلازغونا أني أب كل دخلتكو رئيتك هبي زرزر لكو لكع لك أونتني عالمون كم قبروا له بزي عالمنا أبتن ديمقراطية وسرعات لنا إلى زمك هاجرات كي ترفع مالتي انت هيدا عيد شجرنا نحريلنا زي تتقصنا قر لومي هذا نيرو مالتي بس خنتاي سلمتاي نعنو لنا سلمتاي كن عراي نخيلنا لنا سلمتاي كن زت نخيل لنا نحريلنا كابتن احنا تشنقنا نزارو زلنا ندعلي ጭንቀት ከነፍርም ዝዳعለ ጭንቀት ከናአቱም እንት ሰልኩታት አሎ ስርዓት ናይ ሓይሎ ቡይ ድቃለሰና ዘሎና ዓና ማለት ሕጂ ብኸነለልዮ ዘይን ኽእል መንገዲ በርባዕተ ነጥብ ንሰማዕ ንብል ገለና ማለት ነተን ኣርባዕተ ነጥብ ክሰማዕ አለ ንኽእል ከመይ ጌርካ ትፈልጦ ልኡላውነት ክትብለኻ ወልኡላውነት ንዕንዲና ደይፀገም እንዳገጠመና እምበር ንልኡላውነት ኢና ነብል ክብለካ ስለዚ እዚ بركات كتصنع زلو نغيريو اذا بناي زته بناي زيغا زبحال نغير ون نزي زوحس هاي مسلنن بناتي ريتو this is my opinion مالتي قال كبلو زدلي انتايو ناي من اسات كونتاتكم ناي اكلاتات كونتاتكم ناي كلن ودبات كونتاتكم نغبر علينا ايلنين صبغ يناتي من قدي لنين لعلن تحت نبلا زلوا كن حدغا يغاطمن مالتي تمالين دحرني لكم حوار يوحنس و تحققني في شمت غاغري زلو ولا نسي قريب نبرت مال حوار يوحنس اسملاش تمال زبل زنبره صبون خير لنا اتناي ريكورد زي كونه داي تزاريبو ريكورد كوني رومبري ني يوروبيان يونيون قريبنا يومسي سميرنا ناي حوار ناي بوليس اكار اوصينا لنا نحنا قراي زي كونه تحققنا عبس قوم تخيدناسي نساتهم تحققهم لنا يبلني اذا حجي نسو بناتو الرعايا بناتو منقدي عبس قوم تنقدمت كيدلو مالتي لذي كمدن نسوم عبس قوم تخيدنا تولوز لهم مالتي لذي تغاتاتيرنا تطو كاب نبلسي كم حاده قرنافه وشدكم ناتكم كاب نابز مسون تمصاخم حيش مبالسي نزت مبال اي حشكم مخنياتو تغاتاتيرنا اينا زلنا مالتي بب مخنياتنا اينا قريبنا زلنا مالتي كمزن تغوركم سلمنتاي بزعباز بزح تزاريبنا نيرنا بغزاكم وون انتاي لكم نيركم وا ازريتوتات يبزح لمو اب قمت كنعتوينا اتينا يلنا كنزت يلو اينا لكم نيركم حجي مزتكم رسي تزتكم ديو مالسي فرزي كله تخوينو ترخيبو ولاس نابز حج تبلو زلخم يصديقو خوينو تترخيبو سي ابزي دمدمكم مالت ديو بخمزخه مودعتا اند حري حجي كم تعنتو يزبلكو
وديكم تايم ليميت ناتكم 14 ورحي مستودعه بدحريو انت خطغبريكم بدحريو سي زوم درخبنا مزيوم يومو بزيوم غيرنا وكلت نغبر ديهم كتبلو كالا اي نغت مساغر منكس بلزلهم كاي زعبا اوشت سفطر كونتات انتاي كخونيو انتاي كفطر خير يزبل زتقالل ديو غدنا ايتو ما اوشت زلو خي نحنا تلعل غبز نبلوم زلنا كابرا عد وزا نبلوم زلنا مغلا نغر اندحر غيروم تزمدنا خمي كخونيو كم سند يقربتناتكم ولاس رؤسو زخاله مرارح خوينو قربي ناز كله اب قمتاتكم مرسخ تبول تخيلكم صبغوا كم ريته يزغبرو زلكم تدي قربكم لون ولا حنتي كون المهنياتنا ريته قداينا نزارب زلنا يغني لي Thank you. ተገርግስ ምትርጓም ድሌና ዲዩ እስኪ ትግርኛ ላይ ሰምዑ ሰባት ኣለውና ድዮም ኣብዚ እቶም ናይ ፌስቡክ ምስ ዓድል ዘሎ እንተሎ ግን ብዙሕ ርእቶ እዩ ብዙሕ እንታይ ሽሙ ዘድልዩ ኣይመስለኒን ምትርጋም أبريتو مترجم يدلني نفسه خبر ريتو يزارب بقى أبريتو كذا ناخذ كتب سي طبقي اندحر كلها ريتوتات يزمت زلو زخون حتى انت متيا انا لخو كترجمات داويد حتى لا تننعخا انا سي اقدم ايدي الانيري باير راح يقدم ينيرو كلكم وجع ماليش تقيدين أنا برهاني محرته بعد قال أجي خاوري عملته سمعني برهاني اندحر إيدكا وريدا سلازي أنا توما في سكرين إذا ما حفا بيلوم زلو تراح يدري بزخونا يخون مقدي نحقا نخي تزارب زقابر كونغر يلن سلازي حجون إيدكا وريدا أدلا ما السكوي قريب مني كل التجزية إلي سعيليو أبتا قداميتي بايرت راح قدمين يرو فلت دد حر بايرة أنا إن دابلكو بدحريو هذا نبتا كايو بدحريو حجيت حلفن اللقا هبتا قرقس كزارب تقريبو له دحن I have no problem بس لك براني هذا جزي ولا إن حفا بلنا خلنا عند حرقلة دمت سجيرنا بعلو تاشو مكبر يا غمزي يلقسي تي نعاف مبال لازم دحان هبتقر قسم ما غير دحريا اوكي طبق دحان no problem sorry about that no problem هبتقر قسم unmute yourself لبلنا تتزاربنا هاتبق متان قدانا هنكيد طرب كانوا يقولوا كابتي اعتزنا وراي توسع منغو قبل عيدلون سلازي قال توسقل له أنت كابتن قدستي بزمنا زلو مكففال تقاوماي دقافاي بو درجان وعي عرقي حتى زقربه حاونا نيرو برقص تفكر بوتا كوينكم حتى نزي ناي فتحن حقن حزن هذا لنا قال السي زي بحفشو دم بتقاوم وزد بهالقن زي مدرهم مهانو حجي سازي حجي زمرلس اي كونان كل نقر من مدرهو قالو نامنت حدا مدرهنا يروخاب تاريك تاكس نسألنا ترغيبه مستوى هذا 9 في الله يدحر 9 رفرندم زيت بلا زلغا كقبل بزح تصبه زبي دارقا كله دخول زي قدس تحطه قريب نيرو سازي جود نات مدرخ كتصبه ناوهن بصح زلنا قال السيغين مهلاو أبصاب كاتو الله تمدرخ راح يكونن نعزو مزنت نعو حلف نزو سدلو جيتا 9 تقصاد له شو سلطان زحزه أكال سلازنورة كساسيو يخل نيلو تغكل أقراو تغمي نايهزبي تغمي يملسن تزنبر كساب عجي خاء
تزغلو قنزة اسك كاون مزغخارسي زي ادميو ملو كابسوا تبقيسو 5 عمتهم زقبرو كهلو يوم أبي بنسا برخاتات كابتوم زترفوا عمسي كل قيناتات مالي فلا يدك نسيوسي تعدمه زودا كي ننابرا زغون نيوت كازغون هيوت زغنس الزلو أكايداي يعني يوناتي كناتات معي زخبدنا نقر كتأكس أب كيناتي اتغايهم وين أب كندي حدث شمات ويتحنتس معرق انتاي كتوسز قبعة رئيسو أمونا بيلو حزن وين كي قبر هيوتو كم انسساس ويلو أبز دربيو زتأفز زلو درجاينا زلنا زنتايو نتنو بلا زلنا دحنا هاجر كبال تلوس زهاجر زي أبي درجة من حلفنا توصل له هاجر وين كم هاجر بوتالو ودينا هزبت راح زي كونه كب جزياو من قصة تقراي ويناي أورومو ويناي أمحارة تفلد يا زا سرعة زياه كمتم زن طبسن زلخو ناي إثيوبيا أكلات حدن يواقع الله مستمنقسي واقعة حدن يواقع زا منقسي قدف زي عزوا زلو حيلي خم إرترا معري انتو واسالنا حنصاب مستمنقسي سميدا حنصاب انصار مستمنقسي سميدا وانتا يتفللي إنفات تتفللي إتي هزبنا تحتي نعوز هو النقر يركب زي مهلاو تقرأ يحمم ناي تقرأ حيل انت اللي تقرأ يحمم أبي يرترى خندوز حمم قالو أب أم حرز الحمام نهزبهم أبي يرترى نعوز حمل له أكلالو تحتينا تحتتي أكلاتنا إثيوبيا زلو تحتيو يو لك مواساوسنا إثيوبيا زلو بركي حجي كابزن لعلكي كأخلني مالت قلت إيه كزخاخر ترحي زلو سازي أبكم زخونات هزل هاجر دحنات كبال كله تمترناف زلع على درجؤو على دحنات كم سزلو ودب بينوكي دحنات كم سايكل ودبات تحبابيرن ود دحنات كم سايكل تمترنافن صبوق حيلا كم نسألة ودبون كعبيا بوتو يو كعبيان دادي بزلعين نازل لنا حتوناي زي غاز ما أكلو ترنافي أيضا ودبات ناي تزبي بملؤ زلع على حيلي كتري نزل نبلو زلنا دحنات كملس زخو له حيلي نخفت تري تزنتايو تزلو مترنافات ففلا بزي مدرغ زي بزح وعوا له صبوق عودنا مزقبال لنا فتوتنا ون زحقوسو لزبهال صبوق ناتين عود وسان زخونة قعزة يخون والدواء يخون ترنافي يخون قد يخيد يلون زوق صار عمتات كاخن زي حاو بايرز زرزروز نورة بيجيزيو زا أخل الناس أصنحينا بهالتنينا كسرح أي كألن أبزم الدرجة بس إحناس إذا متقرنا في الزي بخمزي خيت زي غاز ما أكلو إذا كبهال كله نحنا خنبل كلنا نزانت فزي أزل عنا نموخان انت زي كوينو ودبا يخونان أبتز قبر تقرنا فيه كم زي كاتات
ዕድል ዘለና ኮይኑ ዝርዳእና ተዘይኮይኑ ኣብቲ ዝበሃል አንቸመንቺ ናይ ቦታ ምውሳድ ዶ ሓደ ውድብ ኣጥሪኻስ ትንስኻ ዘለኻዮ ውድብ ክዓቢ ዝበሃል እዚ እውን ኣብ ትሕልናን ዝፀንሐ ይኮነን ክሳብ ሕጂ የሎ ካልኣይቲ ነጥቢ ናብ ورمنا حتركا في تدرس ወክሓፅር ኣይኮነን ግን ፍትኒ قرب كذا تقتل الله ኣብርሃ ዝብል ዓንዲ ብርሃን ድዩ ምዃኑ ኣደኖ ዘለዓሎ ነጥብታት ከምዚ መሪሕነት ጥራሕ ከተቕውም ንሕና ክሳብ ሕጂ እንከዶ ዝፀናሕና 3 ዓመት ኮይኑ ከመሰላጢት ኣካል እውን ብደረጅኡ መምርሒ ሒዙ ዝኸይድ ዝነበረ ምስጋና ንሓዊ ዮሃንስ ድሮ ምዝጉብ እዩ ምርኣይኡ ዝሓሸይ ከስፍዕ ዘለኒ ኣይኮነን ሕጂ እውን ነዚኣ ክትጥረፍ ኣለዋ ንብል ኣገባብ ናይ ሃገራዊ ሓይሊ ንዓኣ እውን ብደረጃ ናይ መሰጋገሪ መንግስቲ ኮንስቲቱሽን ፖሊሲ ስትራቴጂ ኣይኮናን ክንቅርብ ንዓኣ ከስራሓ ዘለዎ ነገር እንዳሓንፀፅና ኢና ንድፍታትና እንዳቐረብና ኢና ኣብኡ ከማን ክሳተፍ ዝኽእል ሰብ ዕዱም እዩ እቶም ብፍላይ ኣብኡ ከም ዝሓዋ ብርሃ ዘልዓሎ ምሕታት ጥራሕ ዘይኮነስ ግዴኻ ምግባር ስለ ዝጥለብ ገደ ንፅበይና ኣብኡ ክምለስ ዘለዎ ነገር ይመስለኒ ስለዚ እቲ መወዳእትኡ ዓብ ነጥቢ ናብኡ ንኽእል የለናን እንዲና ወሳኒ ነዚ ስልጣን ናይ ጥልነት ስልጣን ክቀይር ዝኽእል ሓይሊ ስራሕ የሎን እንዴት ዘቃልሰና ዘሎ ምስ ወደቀውን እንታይ እዩ ስኢሉ ናብ ሽግር ዝኣቱ ዘይኮነ ብርግፅ ሕሰበሉ ዘለዎ እዚ ሒዝናዮ ዘለና መደብ ግን ንዑ እንዳጠመተውን ነቲ ንሰርሖ ደረጃ ብደረጃ ዝሃገራዊ ሓይሊ ክጠናነፍ ዘኽእሎ ዕድል ምስ ረኸበ ነዚ ስራሕ እዚ ዝኸውን ባይታ ሓላፍነት ክወስድ ዝኽእል ምዃኑ ብዝተረፈ ኣብዚ ዘለናዮ ደረጃ ትሕቲ ዝነበርናዮ እውን ክንዛረብ እውን ኣብ ዘይንኽእለሉ ዝነበርና ደረጃ ጀሚርካ ናይ መንግስቲ ከመይ ገይሩ ምስ ወደቐስ ካብኡ ዝሓሸ ጌርካ ክትከይድ ኣለካን ካልእ ፍልስፍናን እንታይን እዚ ንዛረብ ኣለና ንምባል ተዘይኮይኑ ክግበር ዝኽእል ኣይኮነን ዝዝራብ ኦኬይ ምሕሳብ ፅቡቕ እዩ ክሳብ ዘሎ ዋላ እዚ ናይ ወይስቲ ዘሎ ፀገማት ኣልዒሉ ክሓስብ ዝኽእል ሰብ ተሎ ፅቡቕ ንዓና ታተ ከብለና ዝኽእል ነገር ግን በቢግዜኡ ታተ ክንብሎ ዝግባእ ዳ እምበሪ እቲ ሓደ እግርካ ከይሰጎመስ 10 ስጉምቲ ወይ ጉያ ምፅባይ ኣቦትኡ ኣይኮነን ስለዚ እዛ ጥርናፌ እዚ ኣብ ዜጋ ዝማእከሉ ዝጀመርናያ ናታ መምርሒ ኣለዋ ኣሳላጢት ኣካል ኣቂማ ናታ መምርሒ ኣለዋ ኣብ ኮሚሽን በፂሓ እዛ ኮሚሽን እዚኣ ናይ ምዝገባን ምርጫን ኮሚሽን እያ ድራፍት ተካይዳላ ነቲ ቆውም እንብሎ ሃገራዊ ሓይሊ ንዑ ከማእክል ዘለዎ መሪሕነት እንብሎ ብደረጁ ብዓቐኑ ልክዕ ነታ ናብ ምስግጋር ዘብፃሕላ ዕድላት ንሕና ውሱን ዝኾነ ዝዓቕሙ መምርሒኡ ኮንስቲቱሽን በልዎ ፖሊሲኡ በልዎ ስትራቴጂኡ በልዎ ብመጠኑ ነካይድ ዘለና ኢና ስለዚ እዚ ከዓ ምስላት እዩ ኣካል ናይቲ ምስላት እዩ ንሕና ከምኡ ኢሉ ምስ ቆመስ ንሕና ንውንኖ ዝበሃል ዛ መደብ ሒዛ ዘላ የላን ከምታ ቅድም ተባሃለ
ምስላጥ ዝኸይ ዘሎ ከም ሃገራውያን ግን ነፃነት ክጓናፀፍ ከሎ ዝህዝቢ እዚ ነፃነትና ንጓናፀፍ ኣለና ብኡ ደረጃ ክህልወና ዝኽእል ዕግበታት ምንም ሕቶ ዘልዮም ነገራት ኣይኮነን ስለዚ can you finish with 1 minute have to gergis Okay, 1 minute ምዝገባ ይኸይድ ኣሎ ጎስጓስ ይኸይድ ኣሎ ሰነዳት ምድላው ይኸይድ ኣሎ ክቲ ኢድኩም ክትሕውሱ ትኽእሉ ዕድም ኣለኹ ታሪክ መምሃሪ እዩ ብሓቂ ድፉን ጌርካ ክኽየድ ዘለዎ ይኮነን ሎምውን ምክንያቱ ትጌጋታት ከይዳጋገም ኣብዛ ቀረባ ግዜ ኣብዞም መንእሰያት ቅልቅል ዝበለ ሽግር ንእሽቶ ኣይኮነን ስለዚ መምሃሪ ክኸውን ደፊንካዮ ወይ ስቁልካ ዋውንዚፍካዮ ዝኸይድ ነገራት ኣይኮነን ክትዓረቐሉ ዘኽእለካ ዕድል እውን እምነታት ክትለዋወጠሉ ዘኽእለካ ዕድል ምፍጣር እውን የኽእለካ እዩ ዝተረፈ ከም ታሪክ ብምልኡ ነቶም ታሪክ ከመዝግቡ ዝኽእሉ ክፅሕፉ ዝኽእሉ ክኸውን ዘለዎ እዩ የቐኒየለይ በዚህ እንዲሁ ናትካ ፕሬዘንቴሽን ክትገብር ክንዕድመካ ኢና ሓደ መዓልቲ የቐኒየለይ ወዲየለዎ ኣብ መንጎ ንእሽቶ ኢንተርቪው ክገብር ሕራይ let me say something እቲ ሓንሳብ ጆን let me say something እቲ ዝቐርብ ዝነበረ ርእቶታት መብዛሕትኡ ድድግፈኩምን እንደተባብዓኩምን እዩ ባህላ እየ ግን there are questions to be answered ክምለስ ዘለዎ ሕቶታት ኣሎ እዚ ሕቶታት እዚ ካብ ምንታይ ተበጊስና ኢና ነልዕሎ established patterns ኣሎ ኣብ ምቕያር ናይ ሕብረተሰባት ማለት ዋላ ሓደ ለውጢ ኣብ ሓደ ሕብረተሰብ ብና ገባብ መዓስ ይመፅእ ፕሬዲክት ክትገብሮ ኣዝዩ ኣሸጋሪ ትኾነ ታሪክ ዝሕግዘና እንታይ እዩ እቲ ፓተርንስ ብፍላይ እቲ ዝደጋገም ነገራት ዳርጋ ብሩህ እዩ what patterns take change in societies ሕጂ ምዝ ዘይሳነ ነገራት ክረአይ ከሎ ኩሉ ግዜ ብዙሕ ሕቶታት የልዕል ዶ መስለን መብዛሕትኡ ካብቲ ክለዓል ዝወዓለ ሕቶታት ምናልባት ከምዚ ምስቲ ትኸድዎ ዘለኹም ጉዕዞ ድራፀም ዝመስል ነይሩ ዶ እወ ግን እዚ ከም ክትጥምትዎ ዘለኩም ነገራት ጌርኩም ክትወስድዎ እንተኽኣልኩም እቲ ዝሓሸ otherwise we know what we are doing እንዳልካ ጥራሕ ምኻድ ኣይመስለንን ከዋፅእ ዝኽእል እቲ የማን ብፀጋም ዝመፅእ ርእቶታት ኩሉ ግዜ እንዳስተባሃልካ ምኻድ ዳሕራይ እቲ ኣገዳሲ ሕቶታት ክለዓል ከሎ it's a good way to start ንነብስኻ ደጊምካ ምርኣይ ካልእ ዝሓሸ ነገራት ኢንትሮዲስ ምግባር ኦልስ ንሓበራዊ ጉዕዞናን ንሓበራዊ ምዕብልናናን ኣገዳሲ እዩ እዚ ንዓኻትኩም ጥራሕ ዝምልከት ዘይኮነስ ኩላትና ብኡ ኣገባብ ኣፕሮች ክንገብሮ እሞ የብለይን ሕጂ ጆን ቀፅል ብድሕሪኡ ብርሃነ ኣሎ ጠጠው ኣቢልና ዘለና ካብኡ ንኔውት መስርዕ ሒዙ ከይድ እዩ ጓሄድ ጆን ሓፃር እያ ናተይሲ ነቲ ኩሉ ዝወሃብ ዘሎ ሓበሬታን መግለፅን ዋላ እቲ ዝቐርብ ዘሎ ሕቶታትን ርእቶን እንዳመስገንኩ ብዙሕ ሰብ ዝሓቶ ሕቶ ኮይኑ ዝስምዓኒ እንታይ ኣሎ ኣበይና ክንረኽቦ እቲ ሓበሬታን መመዝገብን ዝብል ሕቶ እዩ እጂ ኣብ ፌስቡክ ይኹን ዋላ ኣብ ውሽጢ ገዛ ሼር ተገይሩሎ እቲ ሊንክ ኣብኡ ምስኣተኹም እዚ ኮሚሽን ኣውፂዎ ዘሎ ፃውዒት ብምሉእ እቲ ዕላማታት ብድምፅን ብፅሑፍን ብክልተ ቋንቋ ኣሎ ማለት እዩ
بعربن تقرينيان بتوساخي بزح حصرتي فيديوهاتون الله بملكع حتى ملسن استدالو مالتي او اخترهبو يخم تي حتى ملسن مبزحت تي لو مخحتز زمسيه قال من زي تحت تحتات اقول له ملسوغا اقول له تحصرت فيديوهات مالتي أون ممزجب له تممزجبي بزدل خيا قانقا مزجب كم تقل بعلتي فورم كريئكم مالتي سلازي انتتي عبريتا ملو خون كلها نايل شيرز غورز اللهم من البات اقول له ناتي ريتا خب ادل تهبكم نتم ادما يصنحكم يقرتا حانتا قداسيت حتى بحد من اسي قريبا نيرا اتودبي زلخو اني انت دا نزي توقسو زي دقيفو ساتفا الله خوين صبو انت زي كونه جن كفلت اللي مغنياتو انا ونت زلخو دبك حتى سلزدل زبل ريتو قريبا نيرو بتعمي زدنا ريتو حجي سرعة تقدف كبز حج زلو خنثات نهاجرنا أبزلاتو حدقنيا خنثات كورا قازخا عليه نخلو تدمسي نا حزبتات كوكل زخل كاب إيرتراو هاجراو بايتو جميركا كسابتي سيبيكاوي تكالات بوملو كمز دسكلين كمز عنو نجيرو مالتي حجي نحنا كم حزبي اب دياسبوران لوطي نقالس زلنا قالينا افت بوليتيكا ودب لنا قالنا خا وصاينا زلنا مالتي حجي نحنا كم زيغاتات نودب ولا اب اي نودب جن كم دليت لوط زيغاتات نعنا زوكل حاده بلاتفورم ازيو اقداسي مالتي علامه نايزلو مشت كزربول زمسه مالتي حجي بزحات كم أنصار ودبات جيروم نزي منقسقاس زوسلو الله جن كومو أيقونن in fact اتي توقسو كخيد كله نتن ودبات نمقرابن بزح صحري أكايدن يكايد كونزلون كنسوعس أن إحنا هنا بزقاء اتي مونغوز هلو مترطارات نتدأ كلير ndakhone mesiu لساتن ونت زيغان بعلاو من قدي كم زيغا تمزجيبو نزي تبقيس زل علامة عاود كبصحو كتاب عايز قباء مالتي هفتزقوهم حقراو حايلي لساتن ونت بحق عوتات كوينن بسلال من قدي تترنفن كوقمان دحركي إلن أتزقوم هاجراو حيل نساتنون بوتا اللون مالتي سلازي ازي بقديو تشيك ان بالانسون كفتري اتهزبي نتن ودباتون خقواصاصرنيو كحتنيو نساتنون بقلسي كنطفاق جمرايان سلازي اتحنا ندليو لوطي اب دياسبورا كنمسكر نخل بزمن قد خاني نتعوشت عدي زلو حزبنا خاني بحد دمسي كومونيكيت كنقبر نخل مالتي نعلم ون بحد دمسي بحد أكل كومونيكيت نقبر نخل بمولو ساقع حيز زلو عور عاقم زلو إيرتراوي ما عليها يبلون جن نسوخ ساتفو لزخل الزلو إنرجي كوصال لزخل حدا بلاتفورم جن سلازي اللي كله دارقا دسكيلي يزلو مالتي سلازي نزي نخبر عبرون عدل كفتري مالتي سلازا أنا مودة تاخولا زلي نزم انكسغازي نتابعيو نساتف دحر اتن دليو علاماني عوض كاني قالات في خيلي زوريتا يزلني نوي حكزي وسيدولكم ايتحازلي يغني ليك أبزانا يوحنس نيش يكون صغلاسي نتم لينكن ممزقبي تلاقي خلو إيلو حبريت هذا محلالفو أتومكم زقابوز دوليو أكالات
ክምዝገቡ እንድሕር ኮይኖም እቲ ዝመልእዎ ፎርም ብጥንቃቐ ክመልእዎ ኣለዎም ዋላ ዳት እውን ትኹን ክትተርፍ የብላን እቲ ቁኑዕ ኢሜይል ናቶምን ኮንታክት ናቶምን ክእትዉ ክኽእሉ ኣለዎም ምክንያቱ ቅድሚ ሕጂ እዚ ፀገምዚ ብዙሕ ሽግር ፈጢሩልና እዩ ንዑ ኮሬክት ክንገብር ብዙሕ ግዜ በሊዕና ኢና ስለዚ ወዲ ሰብ ኩሉ ክምዝገብ ዝደሊ ብጥንቃቐ ክመልኦ ከም ዘለዎ ተደኣ ብጥንቃቐ መሊእዎ ኸ እቲ ኢንፎርሜሽን ፍሎው ክመፅእ ከሎ ካብ ኮሚሽን ብቐጥታ ክበፅሓኩም ይኽእል ማለት እዩ ካልእ እቲ ሓበሬታ ብዛዕባ ውድባት እንታይ እዩ ኣቕዋመና ኣብዚ ጉዳይ እዚ ንዝብል ዋላ እኳ ብዙሕ ዓዊልና ክንዛረበሉ ኣብ ምስሓብ ዘእቱ ነገር ጌርና ክነቕርቦ ስለ ዘይንደሊ እንተዘይኮይኑ እቲ እንድሕር ናይ 24 ኣብ 24 ዝተገብረ ሰሚናር 4 ዝኾኑ ቪድዮታት ተለጢፉ ኣሎ ኣብዚ ስኒትና ዳትካም ንዑ እንተደኣ ሰሚዕኩሞ እውን ኣባላት ውድባት እንታዮም መልሲ ኣቕሪቦም ኣብኡ ዋላ ብቲ ናይ መጋቢት 12-13 ዝነበረ ኣኼባ እውን the same thing ኣሎ ስለዚ እቲ ሓበሬታ ንሕና ኮንቲኒው ብዘይ ሕብእ ምብእ ብግሉፅነት ነቲ ንሰርሖ መስርሕ ናብ ህዝቢ ንፍንዎ ኢና እቲ ህዝቢ ግን ቁርብ እቲ ሳብስክራይብ እቲ ቪድዮ እንተደኣ ሓንሳብ ክረኽቦ ክኢሉ እሞ ሳብስክራይብ እንድሕር ገይርዎ ብቐፃሊ ክመፆ ይኽእል እሞ እዚ እውን ፀገማት ስለ ዘሎ ኣብ መንጎ መስርሕ ናይዚ ምቋም ሓደ ሃገራዊ ሓይልን ኣብ መንጎ ህዝብን ዘሎ ጋብ ቁርብ ሰፊሕ ኣሎ እሞኒ በጃኻትኩም እቲ ቪድዮታት ኣብ ሲኒትና ዳትካም መብዝሕትኡ እቲ ዳኩሜንት ኣብኡ ኣሎ ክትርእይዎ ትኽእሉ ኢኹም ኣብቲ ምዝጋብ ከዓ ከምዛ ዝሓበርክኹም ብጥንቃቐ ክትምዝገቡ ነዚኣ ከዓ ደጊመ የተሓሳስብ የቕኒየለይ ክቡር ሓውዳዊት ሚዩት ኢኻ ዘለኻ ወዲሎ ዮሃንስ ብርሃነ ምሕረት እወ ኦኬ እጃኹም እቶም ተሪፍኩም ዘለኹም ሕፅረ ሕፅራ ብልዎ እሞ ናይ ኩልኹም ርእቶ ክንሰምዕ ንደሊ ኢና ብዘይከላ ዓለም እቶም ኢዶም ኣልዒሎም ዘለዉ ዋላ ካልኦት እውን እንተልዮም ሕፅር ሕፅር ዝበለ ርእቶታት ተዓብ መምህር ስለ ዝኾነ ኩልኹም ፕሊዝ ካም ፎርወርድ and say your mind thank you very much ብርሃነ ተሰምዓኒ ተለኻ እንሜት أسمع له حراي ثانك يو دحري نوح تسميت إذا عدل زيادة رخبكوا بتعاملنا كلكم دامسكم كي أنا خاطر لكل خفت مجمر تايلي دوس كله سي قال أولاد الدوات أبزوشت إذا جزا صحيفهم دوسو كفوت ما أدي تبهالسي والدب ديهم تكونوا تدليو انتاي تشجركم ازغيري حقزكم يلوم أبالات مريحنتنا يودبات يوم زيوم كا لعلي حدا زيادة يكونس 10 زيادة أكل ملسنا يزي كفوت ما أدي سمعهم دوز وسبات كنصهم كساب حجيتي اتي شجرنا نحنا إيرتراويانسي كاب حدا ودب تفلي خان دحنا بين خاخ تسرح جميركا they don't consider you as a مقالستو جيرون كريو خاي كولونيو enemy كاب هكذا فنلا على جيروم نعخا أو قميتهم بزعبها خزارة وكفتنو خلوه بتعميد حزن نحناسي إذي ناس عندنا تزونينا أب دقة خوينا دلاينا خل الزرب دقفنا يلي دأسرنا يلي دقددنا يلي إذي عدل إذي رخيبنا خل السناسي سلمنتاينا نحنا إيرتراويان دحرز كله قالسي دحرز كله تمكرو أبزي دحرات تزوديقنا نحردنا تقاومتنا يتقاومت خوينا خنكيد نفتن سلمنتاي إذا خفت ما أدي مجمر تاخذ كجمر كله جميرو ودب يكونن نا ودب علامة يبلنان من كس غاسونا يكونن السالتي إنا نحنا كابز السالات إتكا ناب كوميشن حليفو أب كوميشن حليفون
نهزبن هاجر نمدحان دسرح دلو من قصاص وي بقول يخون متخاب نبلو كابزي أحلفو جن إذا نبصحن إحنا درجة أب من رجع بتشحو أبدي بصحن ده بتشحو بحلاف النتون نحتى سبات هكونا نحنا تعلمنا هزبن هاجر نمدحان سلا دقوني أبزي درجة زي سمعوا سلمن تايد قالنا مو نحنا سي أبز جزا دلو نفس وقف أبالنا يكفوت معدي لعليتهم ولا بتمرح الند دلو لعليهم تقالسوا لعليهم ونحلاف الند نبرهم سبات عنلو كلهم كا تقادلتي أبالتنا يودب زد نبوريهم كاب ودب وتشمس ودب كفترو دخولو نحنا كوتي ودبات 4-5 دأكل ودبات نعسل دم سألنا حنتي نبحنت خبص حناس اللي ديك عليه فعد كبل الناس اللي ديك عليه اسكي بهاجر درجة بزيغا درجة تا زيغا نخلو إرتراوي بحنتي عيني تري بمعري هايمانوت هاي تفلي أو رجاي تفلي ودتوعتاي تبل ونسيتي تبل إرتراوي زيغا نزي أغنتاي كوطولا جميرو إرتراو دي تبل وادا تا زيغا تبهال سي تا زيغا مغبال انتايو فل الليو نحنا غاتا زيغا نحن تسلعكم اللي أخوينا متكاتا مجيكم كابزا زيغا زيا بزن كتسرحنا دي تغل كابا تبلس ريتو زي اللاتنا زي أب حدا كتمسعنا تغل تبلو أنت الليو قرباتنا نغيزنا نحنا تا زيغا ترح كتعوت اتغالقنا ينقبلون دبله حدا أكال يلن زي أخا عسرا قزيه دقي منا هنا تبيعهم قن زي أي تواتنيا متكاتنا زي أخا زي اللاتنا يلو دمزي حدا خبزي ودباتا يرعنا سلازي نحناتي دقرم نقر نتليسي اتي بحدا ودب نبري بخمزنا نحن حدود تقاومين تقاوموا خوينو كل الكبل قزيو دقاتل دلو اتي نزو ودب زقن حاجة حيكو خمينا دوسي بحنتي حدا لبي حدا هزبي إلو أمرو دي بلو أبدقاي هلو ناس انت نداونني أبو اشتي هلو تدميرنا تيلوون تدميرنا بلو صمدان تيلوون كعب صمدو يبلو نحنا أخي انتاي دفلينا خبزي تاي فلينا خبزي بزي نقيسنا ندحر خنكيت كوينا اتا خنقبرا نخيل نقرسي انتم سبات دحرزي كله مرد عنتو يام مجمر تاتولو النبرد صحي ناي بحق خبدخا دقرز كبدخا دقرز يو أبز درجة زينا وديقنا دلنا إذا هاجر زي أخت كتسل دي عدي كتسل أبزي درجة زي بس إحنا خنا السناسي أموزو كله تمكرو المسعال دحلفنا تقالي سناب دي بالصح دي بس إحنا سلمن تاب زي الدرجة زي وديقنا خمدلنا نفلت سبات تومن ساعت تتقاقي دعا من مهيروهم كابي كم تصوى خطي فلتات كابي كم تصوى تتمكرو إذا خرد عنا ندحديكي إلوسي انتاي دعلنا مو نمنتاينا نقالس دلنا نقالس علينا نخنبهال بب حدا خصابني حلف مراحتنا نوركو كلهم بب حدا حليفهم كي رأيوا نزا هجر زي التقالس هو تملو إذا هجر زي أي رأيو أبزي درجة زي توضح حدا برخا حدا زي سرعة زي السرعة زي تدليو مس أبي حوس تدليو مس ويانا حوس سقم يبلون نحنا قنتم بحادة نبرنا حبيرنا خنك على سدي مخال ناسي انتاي تحمامنا باشاي بوزوك زي دقاقي مود بلا نقرالو بوزوك زي دقاقي مود بلا باشاي قام من دحدي قيرنا سلم انتاب زي درجاز وديقنا لنا اتو حلو في قيقاتاتنا بحادة أنا تصيرنا كوف عبيلنا هو أبزن تقاقينا أبزن كا صبق شغنا خاطر لنا مو بزغيرنا نقعد كنبل ندحديكي الناسي أصلو ده حب فوس حب كوينا خلل نبل دلنا ولا حنت ترقم يقولون حج إسراق زيتي لكمون نحنا ودبات أنا برهان محرتو كاب ودب وجه كالي ودب كفتر ندحر ويني صباح نقوم مزي كفوت ما الدنيا اللي أسيك وين الإعلام عينا هاي ودب قديفة أنا ودب
مفترض ليني إتن دلوا ودبات نزاخ منديل تأكل حجر العلي 3-4 ودبات ندحري أغميتنا اللاسي انت انكف رياضياتن حموش تكابون العلي عيد يعني إذا حجر زي كل زين نبرول دلنا حجرات تري ولكم أبزيهم تنبرول دلكم حموش شدش تنترزحه كابزي كنمهار ندحديك إلنا انتاي ترجم اللونك على سالنا ندبل ناسي تقاومتنا تقاومت خوينا شن كل كنبل جزينا مكسال حنت ترجم يقولون سلازق كفوت ما أدي إذا جمير ودلو حزبن هاجر النمدحن كالي ترجم يقولون زيجا بزيجا شمنا ودبات هيتقصنا شمنا أورجاتات هيتقصنا زيجا خنبل كلنا إرتاو مالتي كالي ترجم يقولون ولا حنتي يغني اللي ودي له. Thank you. اوكي رزانة انا غد مغرب دحر غرب قال يفكم خيري كان حجي رزانة قصب عتر تنبلو كان كندي سناي نير أنا وحيد ما أنا حتى عندي أنا بدك علينا حتى أمبر ما حدا لنا نيرو لا انت مسلكم حجي كلاتنا نفلط نغرات አሉ እንዲሁ ፍላይት ግናይነት ናይቲ ኣብ ኤርትራ ዘሎ ስርዓት እቲ ኩሉ ዘጋጥመና ዘሎ ሽግራት ንዕታት ቁሩብ እንዳተቆጠብና ኣብቲ ቀንዲ ኣርእስቲ ዘዛርበና ዘሎ ተክርና እንድሕር ንዛረብ ክኢልና ዝሓሸ መስለኒ ንዓኻ ጥራይ عن داوود حول رزانا هراي مجمريا داوود حوي ናይ ርእቶ ታይምስ ገደብ ተገበርካሉ ክሕፅሮ ይኽእል ይንሱ ሰዓታ ሓሸት ሜላ ካብ ሰለስተ ላዕሊ ንኸይድ ዘረባ ቁርብ ፅቡቅ ኣይኮነን ግን ኣብቲ ጉዕዞን ንነፍሲ ወከፍ ተዛረባይ ጠጠውበል ገለ ክብል ተኮይነ ፅቡቅ ኣይኮነን ከዓ على نتفلو ناي ايديا ناي ግዜ ገደብሲ ሕማቕ ኣይኮነን ዳዊት ብዝኾነታ ሂብካን ዘለኻ ዕድል ክቐፅል መጀመርያ ይመስክን ኣብዚ ሎም ውሸት ዘምሲናዮ ካልኣይታ ወድና ሃብቶም ብርሃነ ዘለዓላ ብርሃነ ሃብቶም ካብ ሽወደኒ ኣነ እውን ካብ ሽወደኒ ምስ ሃብቶም ፅቡቅ ኢና ንፋለጥ ትሕቶ ዘለዓለ ከዓ ከም መጀመርያ ተሳታፊ ወይ ካልኣይ ተሳታፊ እቲ ዝሃብኩሞ መልሲ ነቲ ናትሕቶ እውን ብቕዓት ነይርዎ ኣለዎ ባህላ እየ ናይ ውድባት ዘጠናግር ነገር ዋላ ሓንቲ የለን ኣብዚ ሒዝና ዘለና መደብ ኣብዚ ሒዝኩሞ ዘለኹም መደብ መጀመርያ እታ ዜጋ ፀገም የብላን ግን ኩሉ ግዜ ኤርትራዊ ዜጋ ኢልና ክንስይማ ፅቡቅ መስለኒ ዜጋ ጥራሕ ንኢልካ እንተእመን ዝብል ሕቶ ከዓ ክመፅእ ስለ ዝኽእል ኤርትራዊ ዜጋ ምባልናስ ምልኣት ሃላታ ክብል ደሊ ካልኣይቲ እታ ናይ ውድባት ምንም ዘከራኽር ነገር ዘለዎ ኣይመስለንን እዚ ሓሳብ ሃገራዊ ምጥርናፍ ብዜጋ ምጥርናፍ ማለት ነፍሲ ወከፍ ኤርትራዊ ርእይቱ ኣብ ልዕላውነት ርእይቱ ድማ ኣብ ስርዓት ምቕያር ናይ ግደፍ ምቕያር ኣብ ዘንክልተ ሜዳታት ሲኣተን ኮይኑ ዲፕሎማስያዊ ንጥፈታት ኣብ ደገ ምክያድ ሓደ ካብቲ ክካየድ ዝግብኦ ነገር እዩ ርግፅ ፅቡቅ ሰሚዕና ሎም ውሸት ሓው ዮሃንስ ኣሽመላሽ ኣብ ሕብረት ኤውሮጳ ኸድናስ ተሓጒሶምልና ንሕና እውን ተሓጒስና ኢሉ ፅቡቅ ብጣዕሚ ፅቡቅ ናትና ዓወት ኮይ ናቶም ከምኡ ዝኣመሰለ መልሲ ረኺቦም እንተኾይኖም እዚ ኣብዚ ኣነ ዝሰማዓሉ ዘለኹ ነጥቢ ግን ኤርትራዊ ዜጋ ሓደ ጥርኑፍ ኣካል ባይቶ ንበሎ ዝኾነ ስም ንሃቦ ንኩላትና ዜጋታት ክጥርንፈና ዝኽእል መገዲ ምፍጣር ናይ ብሓቂ ፅቡቅ ነገር እዩ መሰረታዊ ከዓ እዩ ምክንያቱ ንነፍሲ ወከፍ ዜጋ ዘሳትፍ
ኣካል ወይ ድማ ትካል ንምግባሩ ስለዚ እቲ ናይ ውድባት ምንም ዘከራክራ ኣይኮነን ተደልየን ብውድብ ከኣትዋ ክእላ ተደልየን ድማ ኣባላቶም ኣብዚ ከምቲ ሃብቶም ዘነፅሮ ኣብዚ ከምዚ ኣመሰለ ምንቅስቃስ ንኽኣቱ ክደፍኣ ይግብአን እምበር ካልእ ጓል መገዲ ምዝራብ ተኾይኑ ቅንኢ ክበሃል ዝከኣል ቅንኢ ከዓ ሓደገኛ እዩ ስለዚ ኣነ ብከምዚ ሪኣታ ናይ ውድባት ነገር እዚ ሒዝኩሞ ዘለኹም ኣትካሚ ነገር እዩ ቀሊል ነገር ኣይኮነን ግን ድማ እቲ ዘለኩም ርእቶን እቲ ዘለኩም ጽናዓት ኣብዚ ጉዳይ እዝን ቀጻለ ክኸውን ተስፋ እናገበርኩ እምነት ከኣለኒ ናይ ሎምሸ ዝገበርኩም ኣኼባ ኣነ ዕጉቤ ይቐነለ ይብል ሰላም ለይቲ ሓንቲ መልእኽቲ ላ ኦንላይን መጠት ብደገ ካብ ዘለዎ ኣሕዋትና በእንግሊዝኛ እያ ከንበባየ እቲ what range of the representation would you think makes you comfortable እያ ትብል ኋላ ዘራርባ ምዝገባ ይካየድ ኣሎ እቲ ምዝገባ I don't know ብቁፅሪ ድዩ ብስፍሓት ድዩ ወይ ካልእ መዐቀኒታት ክኸውን ይኽእል ግን ኣብኡ ስፔሲፋይ ገበረ እንti ዝሓትት ዘሎ ግን ኣብቲ ምዝገባ ሲ እንታይ እዩ እቲ ሳቲስፋክቶሪ ሌቨል በፂሕና ክብለኩም ዝኽእል ወይ ከዓ sufficient representation constituency ኣለና ክትብልሉ ትኽእሉ ሲ መዓስዩ ይብል ኣሎ ምናልባት ካብቶም ዘቕረብኩም ትምልስዋ ተኽእልኩም እዚኣ ፅቡቅ ቴንክ ዩ ክብሪ ሓውዳዊት ያ ትሕቶ ፅቡቅ ትሕቶ እያ ምስ ቅድሚ ሕጂ ክምለስ ዝወዓለው እንተተሓሓዘት እንድያ እቲ ምዝገባ ሰፊሕ እዩ ንኩሉ ብማዕረ ዝምልከት እዩ እቲ ሳቲስፋክሽን ብፍላይ ከዓ ናይ ኮንስቲትዌንሲ ጉዳይ ዝምልከት ተኮይኑ ከዓ ሙሉእ ኤርትራዊ ኣብ ኩሉ ኩርናዓት ዓለም ዝርከብ ብፍላይ ከዓ ንኩሉ ፅላታትን ክፍልታትን ማሕበራዊ ብፆታ ይኹን ብዕድመ ይኹን ብተመክሮ ዝኾነ ይኹን ፍልልይ ዘይብሉ ምዝገባ ስለ ዝኾነ ኣብዚ ሕጂ እቲ እዚ ዓይነት እዩ ስለ ዝኾነ ክራይቴርያ ናህና ብከምዚ ዓይነት እዝን ዝበሃል ኣይኮነን እንታይ ደኣ ሓፃርያ ታንፅርቲ መልሲ ኩሉ ኤርትራዊ ብፍላይ ከዓ እቲ ሕጂ ዝምዝገብ ዘሎ ክንሪኦ ከለና ብኩሉ ኩርናዓቱ ንኩሉ ክፍልታት ናይ ሕብረተሰብና ዘንፀባርቕ ተስፋ ዝህብ ምዃኑ ግን ክንጠቕሰሎም ንፈቱ ምክንያቱ ንሱ እዩ እቲ ኣብ ንገብሮ ፃዕርታት ምናልባት ብሓደ ሸነኽ ኣብ ሓደ ቋንቋ ብሓደ ክፋል ናይ ሕብረተሰብና ዝመስል ምትእኻባት ስለ ዝፀንሐ እዚ ግን ንኩሉ ክፍልታትና ዝሓቁፍ ኣብ ኩሉ ኩርናዓት ከዓ ብማዕረ ዝካየድ ዘሎ ምዝገባ ምዃኑ እዚ ከዓ ንቅድሚት ብሓባር ክንሰርሓሉ ዘለና ምዃኑ ንኩሉ እቲ ዝሓትት እውን እንተኾነ ኣካል ናይቲ ስራሕ ስለ ዝኾነ ከዓ ብሓባር ኩሉ ሙሉእ ምዝገባ ንክካየድ እቲ ምዝገባ ሕጂ እንታይ እዩ እዚኣ ምናልባት ንእሽተይ መብረህቲ ኣድልያ ነገር ምዝገባ ሕድሕድና ክንፋለጥን ነቲ ሒዝናዮ ዘለና ስራሕ ናይ ሓባር ስራሕ ምዃኑ ኢድ ንኢድ ክንተሓሓዝን ዝግበር ዘሎ ነገር ምዃኑ ስለዚ እቲ ዳታቤዝ ወይ ከዓ እቲ ንምዝገበሉ ዘለና ሕድሕድና ተላሊና ተፋሊጥና ንኩሉ ዓቕምታትና ከዓ ንጥቕሚ ሃገርና ንህዝብና ንድሕነት ሃገርና ንህዝብናን ክነውዕሎ እቲ ሓይሊ ምፍጣር ማለት እቲ ምዝገባ መሰረቱ ምዃኑ ግን ናይ ኩሉ ምዃኑ ከዓ ፍሉይ ክራይቴርያ መዐቀኒ ከምዘየለ ኢንፋክት ኣብ ኩነታትና ኣብ ሰነዳትና እውን ተመሊስኩም ክትሪእዎ ትኽእሉ ኢኹም ንመላእ ተቃለስቲ ንፍትሒ ኤርትራውያን ኣብ ኩሉ ኩርናዓት ዓለም ብማዕረ ስለ ዝኾነ ከዓ ብግሉፅን ብኣዝዩ ተሓታትነት ዘለዎ መንገድን ዝሰርሕ ነገር ምዃኑ ክነረጋግፅ ንፈቱ እዚኣ ምናልባት ስታዝ ኣቡበከር ሕፅር ኣቢልካ ተርጉማ እንተዘይኮነ እቲ ዝቐርብ ዘሎ ርእቶታት ኩሉ ቅቡል እዩ ንሰማዕ ኣለና ጥራሕ ዘይኮነ ንመሃር እውን ስለ ዘለና እቲ ዘቕረብኩሞ ዓበይቲ ሕቶታት መሰረታዊ ሕቶታት ኩሉ ግዜ ምዝጉብ ጥራሕ ዘይኮነ ንዕኡ ዝምልከት ዝኣክል መፅናዕቲ ንምግባር ዘኽእል ፃዕርታት እውን ይግበር ከም ዘሎ ድማ ንኩልኩም ቶም ሕቶታት ዘቕረብኩም ሕቶታት እውን ክትቅበሉ ኣለኩም ኢልኩም ዝተላበኹም
ቅቡል ምዃኑ ደጊመ ከረጋግፅ ይደሊ ቴንኪዩ ኣብዛ ሕቶ እዚኣ ግን ሲሄል እታ ትህባ ዘለካ መልሲ ማክሲማሊስት እያ ንብሙሉ አቡበከር ክትርጉማ ዳዊት ሓወይ መጀመርያ ምሳ ክትምልሳ ደልየካ ኣለኹ እታ ሕቶሲ ማክሲማሊስት መልሲ ኢኻ ትህበላ ዘለካ ንብሙሉ ህዝቢ ኤርትራ ተቃላሳይ ንፍትሒ ኤርትራዊ ኢና ንብል ዘለና እዚኣ ንፅርቲ እያ ሃገራዊ ሓይሊ ተቃላሳይ ንፍትሒ ኢና ንብል ዘለና ኣዋያት ሕቶ እቲ ማክሲማሊስት ኩሉ ክምዝገብ እንደሊ ዶ እወ ግን እታ ሕቶ ክዕግበኩም ዝኽእል ሚኒሙም ሲ እንታይ እዩ ኢትኖት ከምዚ እቲ ማክሲሙም ተበፅሑ ዳ ተበፅሕን ድዩ ግን ኣብኡ ተዘይተበፅሐ ሚኒሙም ሪኳየርመንት ሲ ድዕግበኩም ዝኽእል እንታይ እዩ ዝብል ዘሎ ተሓታታይ ፅብቕቲ ክዕግበና ዝኽእል ነዚ ሕጂ ሒዝናዮ ዘለና መደብ እቲ ናትና ዕማም ከም ኮሚሽን ነዚ መልእኽቲ እዚ ናብ ኩሉ ኤርትራዊ ምብፃሕ እቲ ዕግበት ናይ ውሱናት ኣካላት ኣይኮነን ኮሚሽን ክትዓግበሉ ዘይክትዓግበሉ ኣይኮነን እቲ ንባዕሉ ዝምዝገብ ተመዝጊቡ ዘሎ ኣካላት ኣበይ በፂሕና ኣለና ዝብል ንባዕሉ ዳይረክት ኮሚኒኬሽን ክህሉ እዩ ምክንያቱ ሓንቲ ንእሽተይ ነገር ኣብዚኣ ክንውስኻ እንደሊ እቲ ኣሰራርሓ ኮሚሽን ኣብ ባይታ ጋንታታት ኣለዎ ጋንታታት ማለት እቶም ዝተመዝገቡ ይኹን እቶም ቅድሚ ሕጂ ብንጡፍ ክሰርሑ ዝፀንሑ ስለ ዝኾነ ከዓ እቶም ዝምዝገቡ ንባዕሎም ኣካል ናይቲ መስርሕ እዮም ዝኾኑ ብኡ መጠን ከዓ እቲ ዕግበት ናይ ሓባር ዕግበት እምበር ናይ ኮሚሽን ኣርቢትራሪ ዕግበት ዝውስኖ ነገር ከምዘይኮነ ምክንያቱ እቲ ኮሚሽን እቲ ናቱ ሊሚቴሽን ኩሉ ሰብ ክፈልጦ ይግባእ ካታሊስት እዩ ኣሳላጢ እምበር ወሳኒ ኣይኮነን ሕጂ እዚ ኮንሰፕት እዚ ክሊር ክኸውን ስለ ዘለዎ ንባዕላ ዛ ሕጂ ናይ ሚኒመም ዝብል ሕቶ ኩሉ እቲ ብሓባር ዝተመዝገበ ኣካላት ብሓባር ዝገብሮ ሓባራዊ ዝኾነ ዲስካሽን ኣበይ በፂሕና ኣለና እሞ እንታይ ንግበር ዝብል ኮሚሽን ኣርቢትራሪ ትውስኖ ነገር ከም ዘይኮነ ደጊምና ነረጋግፅ ኣለና ብሓባር ኮይና ግን ኣበይ በፂሕና ኣለና እንታይ ክንገብር ኢና ዝብል ብሓባር ክምለስ እዩ እያታ መልሲ እሞ ቴንክ ዩ ቨሪ ማች استاذ اسهل اتا انا قرب تنقساقيسي نيري ريوتوتات ترجم يدليون جلس الذي تبع نو حتى انت يا تترجم معلش السؤال هو ما هو الحد الادنى التي تعتبره انه هو التسجيل هو كفايه وتمشوا تخطو الى الخطوه الثانيه ايوه الخطوه الثانيه الجواب ممكن سمعته شكرا تعتبره ايوه تسجيل تترجم ده ابو بكر ولا هو بالتقرينيا ولا لا بالتقرينيا الدين له بالتقرينيا عشان اكتبها في اللابتوب تعمل ستة مثلك انا يسال سنه ما غينه تقداي كم ذي اربيترار له حجي خنوسنو نخل ነገር አይኮነን after process ግን ዳመዘና ኸድና ቡ ገባቢ ክምዘን በሪ ሕጂ እንደዚህ ኢልና ኦልሬዲ ሰት ገበርና ያጎል የለን ይብደለ ተግባር ስለዚህ kan translate that okay all right ገነት اوكي يقلني اللي بطعمي انا كواب بزوح كزارة ايرلكن نيري قل هذا كلتا نتبيك كوس خيلي عبت اسيهلن صاينشن بدنبي قالي صموهم بتعبا زركبنا ودبات امنتا كمدلو اتي وانا مبرهي دما بالبايري بحبت قرقش كلهم سلازبلو مخاتصيرو كملت رأي دلي اتي حزنايو زلنا ركب مسفود دبات بروسس يدلو لك كم زاد حاجة بلتا كلهم نتوم أدرس هذا رحبنا يوم سديدنا ملس زهابنا له زهابنا له أكيد بعد جبرنا له تجبرنا له دحتي تومنا أبدي ركبنا دم له إذا كن الناس هتقصد الله صراحة نتايو نزيات صافيفنا حتى أحيانا ما كنفتنينا ولا نكم
ድልማሃ ማለት እዩ ሕጂ ሳምስ ገበርና እዛ ሃብቶም ብርሃኔ ዝሓተት ሓቶ ምስ ኣፍት ገጥም ኢለ ስለ ዝሓሰብኩ እየ ፕሬስ ሪሊዝ ይኹን ከምዚ ኣኬባ ገርና ይኹን ሽዑ ኦፊሻል ክንገብሮ ኢና ንመን ሰዲድና ናይ ፖለቲካል ኦርጋናይዜሽን ናይ እዚኦም ምንቅስቃስ እዚኦም ማሕበራት ኢና ሰዲድና ሕጂ ናይ ኩሎም ሊስታ ኣውፂእና መን ሂቡና መልሲ መን ኣይሃበናን መልሲ ኦፊሻል ክንገብሮ ኢና ማለት እዩ ንክትፈልጥ ኣይለ ክስታይቲ ኣብቲ ዓላማስ ከብደሎ ማለት እዩ እቲ ሓንቲ ካልእ ሕቶ ድማ ባሻይ ብዙሕ እንዲኻ ክስታይ ኣምፂኻ ሓሳባት ብዙሕ ለዋም ሕቶም ዓይነት እታ ናይ በዓል ሃይለ መንቆርዮስ ዝሓዝዋ ሃገራዊ ግንባር ብትክክል እዩ መጀመርያና እዩ ስለዚ ማለት ከምቶም ካልኦት ስለዝሰደድናሎም ሽዑ እንታይ ኢሎም ምፁ ምሳን ሓድሽ ስለዝኮንና ኣብ ብሬንስቶርም ስለዘለና መፂኩም ስምዑና ኢሎም ንሕና ድማ ልክ ሽዑ ሰሙናት ኣብ ናይ ውሽጢ ስራሕ ብጣዕሚ ተታሒዝና ስለዝነበርና ኣደንጊናዮ ክንራኽቦም ዓላማ ኣለና እታ ናይ መጀመርያ ድራፍት ዝፀሓፍዋ ድማ ሰዲዶምና ስለዚ እቲ ኦፕን ከም ደሎ ክትርእይዎ ክትሰምዕዎ ኢለ እሳላ እቲ ካልእ ሓንቲ ነገር ክገልፃ ዝደሊ እዚ ውድባት መሊሸን ዝሓትኦ ሕቶ ኣሎ ኣነ ንርእሰይ ሕጂ ከመይ ጌርና ተመለስናዮ ይሓይሽ ኣብ ዝብል እቲ ኣለኹ ንርእሰይ ግን ንኣካትኩም ከም ሓበሬታ ክኾነኩም ደፍርህ ከም ደይኮነ ክትዕዘብዎ ኣብ ውድባት ዘለውኩም ምሳና ኣለዉ ኣብ ኮሚሽን ዝሰርሑ ዘለዉ ግን ውድብ ዘለዎም ኣለውና እዚ ምፍላጥ ጽቡቅ ይመስለኒ እንደገና እዞም ድማ ውድባቶም ሂዞም ምሳና ዝረኸቡ ዘለዉ ተቐሪቦም ዘለዉ ሰባት እዮም ስለዚ ሙሉእ ድፉን ኣይኮነን ሓንቲ ሕቶ ሪአ ነይረ ናይ ጎይቶኦም ሃወይ ዝፀሓፋ ብዙሕ ግዜ ካደጊምካ ተሓታ ኣሎ ድዩ እንድኤ ግን ብዙሕ ግዜ ደጊምካ ኢካ ተሓታ ኣነ ንዓኻ ሕጂ ቻሌንጅ ክገብረካ ደሊ ካብ ውድብ ዲኹም ክትኮኑ ትብል መመልሽ ከዓ ኣይ ቲንክ ሓሳብ ተትህበና ከምዚ ዝበልክዎ ኣነ ንርእሰይ ሕጂስ ከመይ ጌርና ተመለስናሎም እዮም እግበት ድረኽቡ ኣብ ዝብል ስለዚ በፂሒ ዘለኹ እንታይ መልሲ ኢኹም ካባና ትፅበዩ I would like to know really እዚኣ ንኣካ ቻሌንጅ ማለት እዩ ሓንቲ ነገር ነባትኒ እወ ካልእ ኩሉ ኢሎም እዮም በዓል ኣስሄል ግን ምናልባት ደግሞ ከውን ክብላ ዘደሊ እቲ ናይ ውድባት ምጥርናፍ ኣብ ተገርግሽን ብጣዕሚ ብፅቡቅ ጌርካ ገሊፅካዮ ኢኻ ናይ ውድባት ምጥርናፍ ብጣዕሚ ኣድላይ ነገር እዩ ንዳሕራይሲ እሶም እዮም ዝረኣዩኻ እታ ዓዲ ኣብ ኢልና ዝኣትወት ማለት እሶም እዮም ማለት እዩ ኣብቲ ፓርላማ ዘብሉ ስለዚ እሱ ብጣዕሚ ዘድሊ እዩ እንታይ ፍልዩ ግን ምዝያ ሕጂ ኮሚሽን ትምዝግቦ ዘላ ነገር እንድሕር ኢልና ውድብ ማለት ናቹራሊ እንታይ ሽሙ እዩ ኣብ ውድብ ክሰርሕ ድደሊ ኣብ ፖለቲካ ከካፈል ድደሊ ሰብ እዩ ኣብኡ ዝምዝገብ ብምፍላጥ እዩ ድማ ናትና ኣክቹዋሊ ብጣዕሚ ብምፍላጥ ስለዝኾነ እንታይ ኮይኑ ኣሎ ከምዚ ሓደ ዓይነት ኣብ ሓደ ውድብ እንድሕር ከድካ ናይ ከበሳ ጥራይ ኣሎ ኣብ ሓደ እንድሕር ከድካ ድማ ናይ መትሓት ጥራይ ኣሎ ንምንታይ እዩ እዚ ብክፍኣት ወገለ ዘይኮነስ ናቹራል እዩ በቲ ትፋለጡ ዓይነት እዩ ሕጂ እቲኣ ናይ ኮሚሽን ምዝገባ እዛ ናይ ኤርትራውያን ብዜጋ ትብል ግን እንታይ ድበሃል ድተወደበ ክኸውን ኣየድልዮን እዩ በቃ ትምህርቱ ዝመሃር ግን ኣዱ ፍትሕን ሕግን ክህልዋ ካብ ማንም ሰብ ዘይንእስ
ድሌት ዘለዎ ክንደይ ሰብ ኣሎ ማለት እዩ ናብሩ ይገብራሎ እቲ ብሕጊ ገዛ ዓዲ ድማ ይደልያ ኣሎ ንዕኡ ናይ ምጥርናፍ ዓይነት ማለት እዩ እቲ ፍልልዩ እቲ ሓደ ኣነ ድሪኦ ፍልሊ ማለት እዩ እዚ ድማ ንዓና ዓብ ነገር እዩ ኣብኡ ማዓት ሪሶርስ ክንክብ ንኽእል ኢና ማዓት ትምህርቲ ተማሂሮም ንካልእ ዓዲ ደገልግሉ ንዓዶም ከገልግሉ ይኽእሉ ናይ ኣሕዋቶም ከምህሩ ይኽእሉ እንታይ ድበሃል ስደተኛትና ኩሎም በብቦትኡ ተቢሎም ዘለው ተበቲኖም ዘለው ሕጊ ተማሃሩ ሰባት ተጠናኪሮም ከሕግዙ ይኽእሉ ማዓት እድላት ዝህብ ኮይኑ ይረኣይካ እዩ እንድሕር ሰክሰስፉል ከና ከመይ ጌርና ኢና ሰክሰስፉል ንኸውን ድማ እንድሕር ተሓባቢርና ኩሉ ሰብ ከጽንኦ ኣለዎ እዚ እንታይ እዩ ውድብ ዲኹም ገለልኩም ኢልካ ካብ ምዕፃው እንዳከፈትካ ምርኣይ ሕቶ ምቅራብ ብጣዕሚ ቅድሚት ደብለና ይመስለኒ ናይ ኩላህና ግደ ከም ድኾነ ድማ ክንርስዑ የብልናን ብፍጹም ናብ ኣብዚኣ ከዓፅዋ መስለኒ ቴንክ ዩ ገነት ኣነም ታንክ ዩ ብሓደ ከምዚ ኢልና ንማየጥ መዓልና ግን ካልእ ኦብሊጌሽን ስለ ዘለኒ ንክገድፈኩም ዮሃንስ ኣሎ ቲንክ 4 እዳውያን ሓፊለን ዘለዋ ጆን ማነጅ ክትገብር ትኽእል ኢኻ መስለኒ እወ ሓራይ እዘን 4 ዘለዋ እዳው Thank you, David. Thank you, Brhaw David. Thank you very much for your moderation. We appreciate. Thank you very much. Yeah. Thank you. Thank you. Thank you, David. All right. As usual. Thank you, David. Thank you so much. All right. Berhane Zode, Nawakaya next Masleni. Kau Tasfai Taklilaka, Kau Amr Sfaf, Amodataqa after Gisala. هراي عاوجون يقني اللي دقيمة اسمع عبد الله هو هراي أنا تلبوي هذا لا تنا حصار لبوها تلبوي كا za كوميشن كوي ما زال حجي من هذا أما دبام سريع عمه اللوية نمزخهار ذا كل جزء زمن سيوانا زي باللي يسأنيه أبتقال سيسو إلكاب السمع يترع هو باللي يسأنيه نستوس له بخوني خاب حدقا ودي غزور الله سلازي نزوم من سياتات زغلت وانا نتن ودبات الودبات هنا ولا نزوم أب نفس وقف هاجر الله من قصاصة حادثة وي أبومبر وي مكتل أبومبر وي كا حادثة حان بخوني سبب وبعلم مريسة عدمي غيركا اب حادو غروب كنزازم سنا يا حجي من مين تزبها حال زبلت وصيت مترخ وزبل مردات አለን ምክንያቱም ንሰምጌና حجيውን ኣብቲ ስምዒት እዮም ዘለው ተመን ሲያት ዘም ብፍላይ ካደርጌና ዓም ነዝኸን ዓይነት ዘተ ኩፍ ዘተዋን ሓንቲ እዝኒ ይህብዎን ካብ ሕጂ እንዳሓር እዛ ኮሚሽን ንዕኦምን ነተን ገዳይ ምድባት ዝበሃላ ዕድመ ገይሩ ሳት ናይ መወዳእታ ፍጻሜ ዝመደብ ዝውዳእ ዕድመ ተገይሩ ከምዛ ዘምሰናያ ዘተን ተዝግበር ዝበለፀ ነይሩ ዝብኢቶለኒ ካልዋለኒ ይቕኒየለን Thank you, Berhane. Ziba wala na'ana نسنيتنا نيتورك ونزملكت ريتا قدم حجي نحنا فتينا نيرناينا أبقى صالون كم مدب كوسر زلو مخانو نقبله إيو لازم thank you برهانة next تصفاي تقله تحطو ندا سمعكم وخيدوتهم أبزانا كوميشن زلو أولاد كاني الرأي سمع الله هذا سمع ديو نتورك ناتي كم قالوا الله على ساعة الله هذا سمع الله أوكي الرأي سبوا مجمرة سلام نقولهم كما يكأنهم سبوا مدبكاتي مدب مزرب أنا انتهي ترى إنسي زيجا توكر كل كلسي كاب مجمرة كل ساعة عندي هجي
زيغا تكر بولكي ودب زي كونه قال زي كونه يزبل لك كمتي ريفرندم لاي حزباغون باك كايد كله ودبات زي كونه بزيغا طرح تبايلو استخايده امو بزح ززاربه كان ودبات ون اتي كوميشناي ريفرندم كن تارجت نيرو اي ريفرندم بزعبا الناصنت ኤርትራ ዝብል እዚ ኮሚሽን ዝግን ውድብ አይኮነን ገለ አይኮነን በዜጋ ተኮር ጥራሕ ግን አባላት ናይ ውድባት ከማን የስርሑ ማለቶም አባላት ናይ ውድባት ኩሉ ሰዓ መስተላዕፀፁ ብጣዕሚ ዝሕዝነካ ምክንያቱ እቲ ውድብ ደልዲሉ ሓይሉ ተዝኸውን ኣብ ካልእ ኣይምኸዱን ኣብ ካልእ ክምሩ ኣይምኸዱን ግን እቲ ውድባት ስለ ዝደኸመ ናይ ምስዓብኹን ናይ ኣሰራርሓ ጉድለት እውን ስለ ዘለዎ ጥራሕ እንድዩ እዚ ከዓ ዜጋ ተኮር ይብል እንታይ ነው ምግባት ሆነ አንስርዓት ዝን ምልዋጥ እዚ ኸይዲው ንስርዓት ክትልውጥ እንድሕር ኮይንካ ሓደ ታርጌት አለ ከሎካሎ ኮሚሽን ቆይሙ ዝቆመ አካላት ማታታት ወካ ነቲ ህዝቢ ዘይተጠርነፈ ህዝቢ ጠርኒፉ አምጺኡ ንተጠርነፈ ኃይል ኸረክብ ወይካ ህዝቢ ተመዝጊቡ መሪሕነት መርጽሞ ብኡ መጠንካ ክገጥሞ ነቲ ነዘለ ድኽመታት ፈውሱ ንዑ ክሰርሖ ዝብል ክኸውን ዘለወይ ውድባት ከሓታኻ ጉበአን እዩ ከምዚ ዓይታት ካይዳ ማለት እዩ ስለዚ እዚ ካይዳታት እዚ ንዓይ ከም ተስፋይ ኩሉ ሰዓት ዝሓትት ምናልባት ርእስኻ ከም ገለል ዝብሉ ሰባት የጋጥሙ ኻም ሓንሳብ ንዓይ ግን ኮሚታት ኣነ ግን ኮሚታት ኣይኮንኩን ምክንያቱ ሕጂ ክዝረብ ከሎ እንድሕር ኮይኑ ንሕና እኮ ኣኪብናስ ድሕሩ ሓላፍነት የብላን ሰብ መዝጊብካ ህዝቢ መዝጊብካ ኣብ ኩሉ ዋፊርካ ታሓት ገብር ትልካ ግን ወልሓንቲ ከምዚ ናይ በዓል ይኣክል ባርዕ ነይሩ ንሕና ምንቅስቃስ እምበር ውድብ ኣይኮናን ኢሉ ነዚ ነቃዕ እዚ ከዓ ተን ውድባቱን እዚ ተጓያያሉ ነገራት ነይሩ ጉጅለ ህግደፍ ከዓ ዝተዋፈረሉ ነይሩ ክዕወት ዝግብኦ ኣብዚ ወዲኡ ልክዕ እቲ እዚ ግን ከም መተቃታላት እዩ ምክንያቱ ሕጂ እውን ትይኣክል ትልኽብል ኣሎ ስራሕ ኣሎ የለን ማለት ገግኡ ክእርም ገለ ክብል ይካይድ ኣሎ ካብኡ ዝተፈልየ ዘይኮነ እንዳሃለዎ ከሎ ነዚታት ኣባላት ናይ ይኣክል ድዩ ኣባላት ናይ ውድባት ድዩ ሕጂ ብፍላይ ከም ናይ ይኣክል ሲ ህዝባዊ ማዕበል ኮይኑ ጠርኒፉ ክኸይድ ዘለዎ እዩ ስለዚ ነዚታት ሲ ኣነ ቁርብ I don't know ክዕወት ጽቡቕ ዕውርታ ይደሊ ብርሃን እዩ ብርሃን ምርካብ እንዲዩ ነዚታት ግን ምክንያቱ ኣብዚ ካብዞም ገለገለ ኦኬ ነቲ ሕቶታት ክምልሱ ከይድካ ግን መልሲ ግን ዝዕግብ መልስታት እውን ኣይርኤሉን ኣነ ኣይ ከም ተስፋ እዩ ዝብል ዘለኹ ክዕወት ይደሊ እየ ምክንያቱ ዝኾነ ፃዕረ ክዕወሲ ውፅኢት ከምፅእ ዝኾነ ኮይኑ ግን እዚ ኣካይዳታት እዚ ምክንያቱ እንታይ ሕጂ ናባና እተው እምበር ኣብዚ ሓለፈ እዋን እዚ ጉባኤ ክገብር ከሎ ዲ ዋላ ኮንፈረንስ ዝገበረሉ ሲ ናይ ይኣክል ኣብ ዓዲ ጥልያን የካይዱ ነይሮም ኮንፈረንስ ነይሩ ናብዚ ዕድመ እዚ ክሕተት ከሎ ኣይንሳተፊና ኢሉ ኣይተሳተፉን ዋይ ስለምንታይ ውድብ እንድሕር ዘይኮንካ ምስ ኩሉ ንኩሉ ክትሳተፍ ተኾንካ ክትሳተፍ ነይሩ እኳ ኣይተሳተፉን ግን ንገለገለ ከዓ ንሕና ዝጀመርናዮ ኸማን ዝወስድዎ ዘለዉ እዚ ዓይነቱ ኸማን ነይሩ ኣብ ሓደ እዋን ዝነበረ ዘራርባታት ሕጂ ውድብ እንድሕር ዘይኮንካ ንዝኾነ ምንቅስቃስ እዚ ንዝናሓና ዝመስል ይሰርሕ ዘሎ ንዓነ ዝቅድመና ዘሎ ዝመስል ባእታታት እዚ ዛረብዎ ዝነበረ ማለት እዩ ስለዚ ናይ ብሓቂ ክዕወት እንድሕር ኮይኑ ከም ጥዑም ዘረባ ወይ ከዓ ጥዑም ሓሳብ ምቕራብ ጥራሕ ዘይኮነስ ጥዑይ ስራሕ ከዓ ምስራሕ የድሊ ስለዚ ኣነ ክሪኦ ከለኹ ነዚ ካብቲ ካልእ ምንቅስቃሳት ዝተፈልየ እውን ኣይኮነን ስለዚ ጌጋኻ ተኣሪሙ ምስቲ ዘሎ ሕጂ ተጀሚሩ እዩ ይስራሕ ኣሎ ክስራሕ እንድሕር ኮይኑ ግን ምስቲ ዘሎ ሕልናዊ ሓላፍነታዊ ስጉምቲ ክወስድ ኣለዎ መን ብዘይገድስ ምክንያቱ ሕጂ በዓል ሃይለ መንቀሪዎስ ዝገብርዎ ዘለዉ በዓል ሃይለ መንቀሪዎስ እኮ ተቃለስቲ እየመ ሃይለ መንቀሪዎስ እኮ ሓደ ካብቶም ምኩር ብገድሊ ብተመክሮ ብዲፕሎማሲ ብኡ ዓቕምን ክእለት ዘለዎን ነቲ ዝተቃለሶ ኩልና ድና ከም ብባዓምና ነዚታት ትገብር
ሕጂ ግን ናይ ገለገለ ዋላ ዚታት ከማን ክሰርሕ ኮላ ምጥርናፍ ናይ ህዝባዊ ግንባር እዩ ዝርአ ዘሎ ዝብል ህዝባዊ ግንባር ሓጢኣት ድዩ ህዝባዊ ግንባር ምንባር ብኸምኡ ዝጥርጥርዎ ሰባት ከማን ትሰምዕ ኢኻ ብጭቕታ ይርአ እዩ ስለዚ ንኩሉ ብቕንዕና ምርኣይን ጠርናፍን ድሕር ኮንካ ከዓ እስኻ ጥራሕ ዘይኮንካ ክትጥርጥርሲ ካልእ ክጥርጥረካ ከሎ ማለት እንታይ እዩ ምጥርጥር ክብል ከለኹ ሕማቕ ተመክሮ ስለ ዘለና ካብቲ ሕማቕ ተመክሮና ግን ስለ ዘይተማሃርና ኣካይደና ከም ቅንፍዝ ኮይና ንውፅ ዘለና ቅንፍዝ ካብ ጉድጓድ ክወፅወላ መስተራ ዘርጊሓ ስለ ትኸይድ እዚ ግን ክልወጥ ክንክእል ኣለና ክብል ደልየ ንተካይድዎ ፃዕዲ ክሳብ ሕጂ ዘካየድክሞ ክትዕወትሉ ዕውት ክኸውን ዓወት ናይዚ ገዛ ዓወት ናይዚ መስርዕ እዚ ከዓ ናይ ኩሉ ኤርትራዊ እዩ ናተይ ከም ተስፋይ ከማ ከም ውልቀ ከም ሰብ ከም ተቓላሳይ ብዓቕመይ ከምቲ ዝገብሮ ኣካል ንዝኾነ እጃም ንምግባር ከዓ ትገብር ማለት እዩ ስለዚ ነዚታት ውድብ ኣይኮናን ውድባት ግን ብተናፀል ክመፃን ኣለወን እንታይ ትብል ኮንካ ግን ነቲ ስራሕ ኣይጥዕሞን እዩ ንኩሉ ዝጎድኦ ከዓ ንሱ እዩ እዚ ክብል ደልየ ምክንያቱ ጉዕዞታትና እንዳተጠርነፈ እንዳተፈርከሸ ዝኸዶ ከምኢታት ስለ ዝኾነ እሞ ነዚ ክብል ነዚ ተዛረበ ምክንያቱ ኣይትሕተቱና ስለምንታይ ከምዚ ትዛረቡ ገለገለ ብዙሕ ስማዕ ነይሩ ኮይ ናይ ሰብ ስምዒታት እዩ ንኩሉ ብማዕረ ኣይትህቦን ናቶም ርእቶ ናቶም ስምዒት እቶም ሰባት ኣካላት ናቱ ኣባላት ናቱ ኮይኖም ክስታይ ዝገብሩ ዘለዉ እዚ ከዓ ኤርትራዊ ባህርያት እዩ ውድብካ ድዩ ማሕበርካ ድዩ እቲ ምንቅስቃስ ማለት እየ ገለ ከካይድ ከሎስ ገለ ሕቶታት ተመፂዎስ ኣለኹ ደ ኣላ ግን ሕፅር ኣብላ ወዲ ስለ ፀልበተኒ እየ ኣለኹ ደ ዘርኩ ዳሃል ስለዚ እዚ ኤርትራውያን ከም ኤርትራውያን ሲ እቲ ተመክሮ ቃልሲስ ዕድሜና እውን ክንድኡ ክንልወጠሉ ቃልሲ ምቕላጥ ኣጉዶ ኣጉዶ ኢና ንሰርሕ ዘለና ከም ሓቂ ንዓይ ክርኢ ከም ተስፋይ ድሕር ኮይነ ኣጉዶ ኣጉዶ ኢና ንሰርሕ ዘለና ኣጉዶ ኣጉዶ ከም ናይ ቁዕ ዘለና ትሰርሖ ተፍርሶ ተብሎ ከምኡ እሲታት ጥራሕ ኢና ዘለና እዚ ከዓ ጀሚርዎ ኣሎ እኸደሎ ሰርሐሎ ፅቡቕ ግን ሕቶን ንዝቐርብ ርእቶ ከዓ ብኣሉታዊ ምርኣይ ዘይኮነስ እዋ ሰማዒሲ ዝበልክዎ ዘረባ ዝኣነ ዛረቦ ዘለኹስ ካልእ ሰብ ክብለኒ ከለኮ ክሰምዕ ክኽእል ኣለኒ ትዛረቦ ዘለኹ ንዓይ ተሰማዓኒ ነቲ ካልእ ግን ፅቡቕ ዘይስምዖ እንድሕር ኮይኑ ኣደማምፃይ ኣዘራርባይ ዓው ምባለይ ዝርብሾ ሰብ ኣሎ ከም ዝሓርቁ ዝመስሎ ባህርያተይ ግን ንሱ እዩ ስጋዕ ዝፈልጠኒ ነዚ ግን እንታይ ኢልኒ ከረድኦ ዝፍትን እምበር ክትርዳእኒ ኣለካ ክብሎ ኣይብልኒ ከምኡ ከዓ ኣይብልኒ እዚኣ ከም መረዳእታ ክሕዞ ዝደሊ ማለት እዩ ስለዚ እዚታት ኩሉ ሰዓት ዝዛረበና ኣብቲ ሎሚ ጥራሕ ዘይኮነ ኣብ ሰንበት ሰንበት ዝግበር ኣኼባ እውን ዝሳተፍ እየ ኩሉ ሰዓት ግን ነዚታት እየ ዝርኢ ክብል ደልየ እሞ ካብዚታት ኣኪቦም ምስቶም ካልኦት ከምቶም ካልኦት ሒዞሞ ዘለዉ ከዓ ክሳተፍሉ ዜጋ ተኮር ሓደ ሓይሊ ስልጣን ዝሓዘ ታርጌት ከዓ ዘለዎ ዝወስዶ ኮሚሽን ክብል ከሎ ንምሳሌ ከም ተመክሮ ሃገራዊ ናፅነት ኣብ ቃልሲ ኣትዩ ናይ ረፈረንደም ኮሚሽን ነይሩ ናይ ቅዋም ኮሚሽን ነይሩ ታርጌት ዝነበሮ ስራሕ እዩ ነይሩ እየ ክብል ደልየ እዚ ኩሉ ተገይሩ ተፈፂሙ እንድዩ ኣብቲ ናይ ውፅኢት ኮነን ስለዚ እዚ ግን ኮሚሽን ኮይኑ ዝገብሮ ዘሎ ግን ንዑ ይመስል ከምኡ ግን ኣይኮነን ክንዱ ዓቕምን ሓይልን ግን የብሉን ከምኡ ገይሩ ግን ክኸይድ ከሎ ክገልፅ ከሎ ግን ከምኡ ዛ ዓይነቱ እዩ ዘርኢ ዘስምዕ ምክንያቱ ንገለገለ ክነፅግ ስለ ዝስማዕ የቐኒለይ ወዲ ኣለዉ ኣነ ሕካየ ካብቶም ካልኦት ካሕፅር ተበልና ፅቡቕ እዩ ምናልባት ካብቶም ኣባላት ናይዚ ኮሚሽን ሓፂር ስለዘይክእል እንደ ፀገመ መልሲ ገለ ነዚታት ትብል ተደሊኹም ኤኒታይም ሓፍ ከተብል ትኽእል ኢኹም ዑመር ስፋፍ ኔክስት ኣለኻ ያ ንእሽተይ ነዛ ናይ ተስፋይ መደብ የድልያ ምክንያቱ እንታይ እዩ ክብርሓዊ ተስፋይ ብዙሕ ግዜ እንዲና ተኻቲዕና ተመያይጥና ተዛቲና ኢና ፅቡቕ ኣለኻ ኣብ ኩት ማኣዲ ዘተ ተሳተፍ ኢኻ ሕጂ እውን ተሳቲፍካ ንተሳትፍካ ድማ ብጣዕሚ ነኽብር ነመስግን ርእቶታትካ ከዓ ኩሉ ግዜ ናቱ ቦታን ክብርን ኣለዎ ግን ክትሓዋወስ የብሉን ኮሚሽናት ጠቒስካ ንኣብነት ኮሚሽን ናይ ቅዋም ኮሚሽን ናይ ረፈረንዶም ሕጂ እውን ኮሚሽን
كومي كونان كومي مثل حجي قربت اللي كيدان أجرنا منتي لك أخمتي كوميشن ناي ريفرندوم كوميشن غيرو سرح وديو سنانا زي مساسلو إذا كوميشن زخا ناي مزقبان مرج عن سرحات وديو سرح وديو قوامي كتصالي ودبا سلفي ويك أقوام محبر من قصقاس أيكونان مئة جيزي أقربنا يو سمع كايو إخا قن لك أخم حدش كا تقربو نزي أبجخا نوت قبر رازيا نزقبه تقدامي تنتب زيها زعبا أبزغوانا بوتا ناي ودب مسودبات زقبر مولو مشهد كزرب أمسيو نودبات زلع على خبري انفاكت أسالات أكال سلوخ جمر كالو بودبات جميرو كبر سلازهبو نتناي ودبات قالسي كبر سلازهبان نودبات نات نزن حجز اللو أطرح نتن صباح زفت أراون مخنياتو اتا صباح قواماويت ديمقراسياويت فتحاويت إرترا تبهل بقعات ملوءات حيالات دلدلات ودبات كهلوءا اللون إزبل اتي ناتنا عقبت وينايزي السالات أكالي خلنا كوميشن سلازم تكأتا أيكونن توداداري أيكونن دقاقي منا نقربو لنا نصوري خا حجي نونو ندعرا بوليتيكاتي خا توداداري خا زل خفتو صلا هو قاعد قاعتي خا ورد دايب كتقبر لك زعينتو زنا قصي بالرأية بوليتيكا مالت حنتيا ندحرا بوليتيكاتي خا توداداري خا زل خا زبل امنت اندحرا اللو خوينو ويكم اندحر كوينو امنتكا إذن كوميشن سرح كوميشنن أب كوميشن زلو أبالاتون إذي امنت إذي يبلو من حج خمزي بلوم كانت صوت رح يزلو من بر نعخا أبز قدات إذي حساب كاخا قيروخا قدنا تايكونن سخابت الله كمان قد اختمزن مسل كايو قازيت إنيا خاميديا لك تزارب صبوق تتبابع تقالس اللخا خمد كل تقالس زلو تقوه تقالس ايخا كبر المسقاناني قباكا قلنا تزبهال كعات بتزتبهالو لك مزقب بمو دقيم كان ببو كابو تمالن قد متمالن ببين ملسن ترخيبكا اوكي ابز قريتشت هالو غيل كاخت مهرنا اختردعنا نصبه انا تسيرنا زملسنا ايو حتوتات كاقن ابز خوانا اخيبانا مصخاخت حتو قن I don't think نعخا صبوق نخلنا صبوق لذي اخد تحساس بكات رح يزدلي تخالي قن تسعرتات ناي كلنا أدمعي وسيت كهلو ومنتي بأونتا ومن قد نرأيه ولا تنسخات تقربوا زلق حجي ولا نو نسخم ودب يقوم ودب تكون يقوم ودب مالتي يقوم يلو قلت أنا زدلي نحنا نيجاتيف لاين ريونينا بخم ينسونة نايت بوليتيكا وتحساسبو غريس وزلو لازخونا زي أبتلزب أبقى مسرح نايزته إذن قرات ذنا برهك خيديو سلازي thank you very much for your comment كبر حاو تسفاي اوكي ودي الله يوهانس حوي thank you أسهل سبو next عمر صفاف أنميت قبرة يغني اللي حن وعزقين جوكر هو قال لنا اخذ دعان نصر يغني اللي قلنا مرسها thank you يوهانس بحن سأل لنا بازيت نفسي بحن سأل لنا سبو ما أنا نفعل اوكي دعان سبو دعان حنتي اوكي ودي اللي هون خلونا انت تاجيزي هو تسريع سرعة اوكي عمر كسل مساء الخير شكرا أستاذ حقيقة اليوم أنا تغمرني السعادة كلام اللي قاعد أسمعه حتى من الشباب ما سمعته وقاعد يزرع فيني يعني روح جديدة روح وطنية ويزرع فيني الأمل. أنا ما حطول فدامت قلتم أي واحد على حسب رأيه. أنا في رأيي أولا مشكورين في المجهود الجبار اللي أنتم قايمين عليه وما زلتم وإن شاء الله يشوف النور. ولكن حاجة واحدة تراودني وكل احترام والتقدير لكم أنتم في مكان الآباء والأساتذة والناس أكاديميين مناضلين ونحن يعني نستفيد من وراكم وممكن نقول كنتم وين. فحقيقة فهمت من الكلام هجر كنادحن حزبن هجرن كنادحن. الكلمة دي أول مرة أنا بسمعها. ما دامت نحن دايرين ننقذ الوطن والشعب
أنا في تقديري الكلام الكثير ما حيفيدنا، والنظام كلنا بنعرف أنه ما حينتهي. حتى لو مات صياص من نفس النظام فيه صياص تاني ومليون صياص. ونحن في رأيي أنا فرضت علينا من جديد نبدأ الطريق المسدود، نطلع الجبال، نفجر الثورة وننتزع الوطن من هذا القبضة الحديدية، وإلا هذا النظام ما ينتهي بالمظاهرات وبشكاوي. أنا وليس إنسان يعني سياسي، ولكن أتكلم من الحرقة والواقع اللي أشوفه. فنحن من جديد لو ما بدينا عشان ننقذ شعبنا ووطننا ما أظن بالكلام، أليس يعني تقليل من هذا الكلام اللي قاعد الناس بتعمله، ولكن لابد أن يكون في عمل جبار، وإلا نحن حنظل لحد ما تقوم الساعة. وشكرا، وإذا بدر مني أي أخطاء أتلمس العذر مرة تاني، وشكرا لكم. وأنا سعيد يعني، وإن شاء الله كل يوم أكون معاكم. شكرا، آسف للإطالة. شكرا عمر. ምናልባት هذا أبو بكر ممكن إذا سمعت ممكن تترجم بالاختصار حتى عم حتصير صبونات بيغربوا بزو حدش نقر يكون أبو بكر على خدو. أنت موجود أستاذ أبو بكر؟ يا والحصر بزبلة في كبور أستاذ عمر سفاف كقرب وصأنا حياة قد سنت بينتايو تعمي بزنا يلوم مع أنت أخيبا حقوس مخانو بزوح نقر كعقد محج زي سمعو 5 سمعه سلازخونا خاز قدات زناب تكبار كقياريو تناتو حلمي ويناتو دليت زقن يبلالو مالتيو بسلفي بزربا زودع نقر كم زي كونه كبير كالس خمزل لنا ساعاتون كالقسيو ملقاس دحنت كنبل كلنا سرعات بقليلو زخيد كم زي كونه أزيو تكورزو نتخوناتات كأبلك زنبب ريتو يخبر الناس عنيحو لازخونا كندت خبدات نايت شجر كنسرح كرلينايو وبدينا خنوص قلقلات دينا خنورد كال استفلاليو نغرات دينا خنغبر تخغبر زلو خغبر جن ناي تغبار غدايو سلازي بتعمي حقوس يبلالو نخلوتي لو مشات سمعو حج 50 قصل مخانو بستخاله متن غداياتو درجه مهار زخونه السراح ساعة خندي كبير مقانون نعوخ أبعتبكم حزوكم زلناني لبو وقريبو مالتي. شكرا أستاذ عمر، كلامك وجيه، كلامك هو دليل على كل المساعب والعقبات التي تواجه الحركة التحريرية والحركة العدالة، فنحن مع بعض، نحن حنكون نستفيد أكثر من ما تستفيد أنت، حنكون نستفيد منك، لأنه نعرف إريتريا هي غنية من شعبها ومن شبابها ومن خبرائها، ويكون لنا ممكن اتصالات بأسرع وقت ممكن. شكرا جزيلا. أتصل يوهانس. Thank you. Thank you سيل. Thank you عمر. دعم صباح حسابات هبتقر قسنا واقعا عمر قبضي سيل زبلو ناتي قال كل سغلو تزي وينو بحكي مسألة زلو determination زلو ملغتي بحكي إذا مسجن نقري مقا بجمبر يجزي ساتفو زلو وراي مهانو ولا كاتاتولو نيرب مقدي مبالو بحكي إنها اللو مسانا 3 عامت صحفاتنا زي تقاتاتولو حنت زدرفهم كل جزية اللو أي تحزو ليس كل زكيكي كومو جيرنا هنمعبلاي نغالينا اجي كل شاب أب كتع انتغينو نحنا كتع نخفت يلنا مررداء إنا نتقلب لنا كل جزية أب كتع سلكتيفلي نعفت عمل كاترها العلكا مخادلو أبقالي وقن تسفايا يتحزن لك تقصكا مزقبان من ريجان زبل
ቃል ክነሱ ታምዝገባ ጥራሕ አልዒሉ ወላ ሕጂ ምዝገባ ጥራሕ ኣብ ምዝገባ ደው ትብሉ ኣብ ምዝገባ ደው ንብል ኣለና ይበልና ምስላጥ እዩ ስራሕና ምዝገባን ምርጫን መደብ ሒዝና ኣለና ሰላጢት ኣካል ከስርሓ ዝኽእል መደባት ሒዛ ኣብ ሕጂ እውን ምስ ኮሚሽን ተኣሳሲራ ናይ ምስላጥ መገዲ ይኸይድ ኣሎ ምዝገባን ምርጫን በፅሕን ምርጫ ምስ ተበፅሐ እቲ ሃገራዊ ሓይሊ በቲ ተመዝገቦ ተኣኻኺቡ ሓደ ዘማእክሎ መሪሕነት ክሰርሕ እንከሎ ኢዳ ዛ ሰላጢት ኣካል ኮሚሽን ኢዳ ወዲኣ ጊዳኣ ወዲኣ ተሓላፍነት ዝወስዶ ዘሎ እቲ ተወዲቡ ዘሎ ኣካል መሪሕነት ዘማእክል ዘሎ ነቲ ሃገራዊ ሓይሊ ዝበሃል ዝሃገራዊ ሓይሊ ከዓ ተን ውድባትን ውልቀ ሰባቱን ዘይተወደበ እውን ከም ኣተሓሕዛና ንቅድሚት ኣበቦትኡ ኮንስቲትወንስስ እንብሎ ዘማእክል ኮሚኒቲ ኮይኑ ዲ እንታይ ኩሉ ሰስርሖ ክገብረሉ ዝኽእል ውደባ ይህልዎ ፈረንሳ ዘሎ ናቱ ማእከልነት ኣልይዎ ተጠርኒፉ በቲ ማእከላዊ ነቲ ሃገራዊ ሓይልን ንብሎ ዝመርሕ ኣካል ተኣሳሲሩ ዝኸይድ ነገራት እዩ ሓላፍነት ዝወስድ ኣረኪብና ኢና የእኪልና እንብለሉ መደብ ንርኢ ዘለና ክምርሓሉ ዘለዎ መምርሒ ኮንስቲቱሽኑ ዲ ብደረጅኡ ፖሊሲኡ ዲ ብደረጅኡ ስትራቴጂኡ ዲ ብደረጅኡ ድራፍት እናገበርና እንኸዶ ዘለና ውሱን ነታ መስርሕ እቲኣ ተካይ ድሕሪኡ ባዕሉ ዝኸዶ ነገር እዩ ንኣብነት መሰጋገሪ መንግስቲ እንታይ ዝበሃል ነገር ክህሉ ይኽእል እታ ትቀውም መሪሕነት ነቲ ሃገራዊ ሓይሊ ትጥርንፎ እትወስዶ ሓላፍነት እዩ ንዕና ሎሚ ንሱ ዘዋጥጠና ጎዲሉን በኺሩን ዘብል የብሉ ስለዚ ቁሩብ መዋዕልካ ምዛ ፉትማት ዘተ ዋዕልካ ክነስኻ ሶሪ ክጠቕሰካ ግን ብናትካ ጥራሕ ምትርጓም ክትርጉም ከለኻ ውንሲ ሰቢርካ በቲ ዘለዎ ብስሙ ምፅዋዕ እውን ኣገዳሲ ምዃኑ ኣትሪረ ክጠቅስ ደሊ ኣይተሓዘለይ ብዝተረፈ እዚ ናይ ምስላጥ ስራሕ ይቕፅል እዩ ዘሎ ኣብ ምዝገባን ምርጫን ጉዕዞ ንኸይድ ኣለና ተመዝገቡ ከዓ ንብል ኣለና በቢ ውድብኩም ፕረሱ እንታይ ኩኑ ዝበሃል ነገር እዩ ካብቲ ዝፍጠር ዘሎ ባይታ እናማዕበላ ክመፃ ዘን ውድባት እንፅበየን እዩ በንፃሩ ዳዊት ከይዱ ደኣ ወስ ዘበላ ነገር ነይሩ ክንምልስ ከለና ኣብሶሊ ዝኾነ መልሲ ኮና ንቕርብ ዘለና ከምቲ ኣብዚ ዘይናህና ዝሃበና መልሲ ለን ንብሎ ልክዕቲ ክንምልስ ከለና እውን ሰብ ከም ተፀበዮ ዘይክኸውን ዝኽእል ምስቲ ነጥብታትና እውን ዘይኸይድ ነገር ክበሃል ዝኽእል እንተልዩ ናቱ ምስ ናቱ ዕፅረታት ኢና ንምልስ ዘለና እምበር ኣብሶሊ ዝበሃል መልሲ የሎን ተቐበልቲ እውን ዝጠቅም ነዚ ጉዕዞና ሓቢርና ንዛተለና እንብል ዳኢ እምበር መልሲ ቀረብቲ እውን ኣይኮናን እዚኣ ግን መገድና እያ ንኩላና ነቲ ተወዲቡ ዘሎ ብዝያዳ መገዱ ካብታ ዘለዋ ድኽነት ወፂኡ ሃገር ከብፅሕ ዘኽእሎ ዕድላት ደረጃ ብደረጃ ታተ ክብል ኢና ንፅውዕ ዘለና ዝተረፈ ነብስና ታተን ንብለሉ ዘለና ኣይኮነን ጀካ ባህግታትን ፅቡቅ ሕልናን ካልእ ውድብ ወይ እንታይ ጉጅለ ወይ እንታይ ዘብል የብልናን ካብኡ ወፃኢና ንምንታይ እዚኣ ትገብሩ ዝበሃል ነገር ተልዩ ግን ሒዝና ያለና ክትዕወት እንደልያ ሓላፍነት ክወስዱላ ዝኽእሉ ኣካላት ክፍጠሩ
ናብ ሰላም ዘብፅሑና ናብ ሕግን ፍትሕን ዘብፅሑ ክምዕብሉ ባህግታትናን ጊደናን ንገብር ዘለና ኢና ክሕፅር ብዙሕ ከይተሓዋወሰኒ ይቀኒየለይ Thank you, Dr. Gergis. Thank you. Next, ብርሃነ ኺዳነ ኢኻ ዘለኻ ሰላምካ ከመይ ቀኒኻ? Thank you, ዮሐንስ። ኣነ የቀኒልና ክብል ኢደ ልዕለ ዳዊት እኳ ኸይዱ ቀዲሙ ግን ስኒታ ከምዚ ዓይነት ዕድላት ንኮሚሽን ምኽፋትኩም እሞ ኮሚሽን መፂኻት ተልእኾታቱ ከመሓላልፍ ምኽኣሉ ዓብዪ ዕድልን ኣጋጣምን ነቲ ምዕዋትን መንሃርን ነቲ ዝኸይድ ዘሎ ስራሕ እዩ ስለዚ የቀኒልና ክብል ካልኣይ ኣባላት ኮሚሽን ከዓ ኩልኩም ኣሴሄል ፀሃይ ከምኡውን ዮሐንስ ስብሃቱ ካልኦት እውን ዝገበርኩሞ ኣፕሪሺዬሽን ኣገዳሲ እዩ ኮይኑ ይስምዓኒ ኣዝዩ ማለት በዳህ ሕቶታት ክረአ ዘለዎ ነገራት ክመፅእ ፀኒሑ እዩ ንዓና ነቲ ኮሚሽን ንዓይ ኮይኑ ይስምዓኒ መዐንተሪኡን መንሃሪኡን እዩ ስለዚ ከምቲ ዝብሎ ዝነበሩ ገለ ዝጠቕስዎ ዝነበሩ ዓበይቲ ሕቶታት እዚ ብግምት ኣትዎ እዚ ለቦ ኣለና ገለ ዝብሎ ዝነበሩ ነዚ እውን ኣገዳሲ እዩ እቲ ኮሚሽን ኣብ ግምት ኣትዩ ከም ኣገዳሲ ነጥቢ ክትዕ ኣልዒሉ ክምለስ ዘለዎ ሕቶታት ጌርና እንተ ወሰድናዮ ከም ኮሚሽን ኣገዳሲ ኮይኑ ይስምዓኒ ግን ይኸኒየልና ብጣዕሚ ዕውዝ ዝኾነ ምሸት تخمحلالف زلو ملختات بقبوك كم محلالف مو كحبر يفوتو يوحنس كاز تقبلو زلو خسرحتنا يبعكي زي مسكاني مغنياتو كله فيديوتاتنا يخون وعلى ملختاتنا صحفاتنا وزته هاي كوميشن زي تم محلالفو مهلاو كاب سنتنا دوتكم انا يبحكي زي مسكاني يغني لنا غني لي ثانك يو برهان تخله اوكي سلام انا سي مرحبا كزاربي لي مسياني را مجمريا مو جمر مسبلكم حنت نغرام بي بايره زصحفا بمحرنيا ሁለት ባላ ትከል አንዱ ይሰበር ባንድ ተንጠልጠል ትብላላ አብ ትግርኛ ጽሒፍዋ ማለት እዩ ኦኬ ታትርጉማ ከምታ ዝፈልጣ መስይላትን ድሃርግን እዞም ገሊአቶም ውድቦም ሒዞም ኣብዝና መጹ ገለ እንተ ቀንዓና ንሕናስ ነባና ንኽሰግሩ ተበለጽቲ ማለት እዩ ብሓጺሩ ነዚኣቶም ጸላእኩ ዓይነት እዩ ጽሒፍዋ ዘሎ ወይለከ ቢጌጋ ኣቴ መስለኒ ደም ኣነ ዳ ዕድመ ረኺበን ዲኣቴ ካብ ዝብል ናይ ብሓቂ ተቆጢበ ኣምሲ ክወፅእ ደልየ መጀመርያ ንሓርክን እንታይ ከ بزخ استاجبرني ليتني سلازي اتي صحفت كم زعما مساله صحافاسي جايو انا ابز انت ماشي يتيسب تريتو تقم يخيل يتقم يخيل قال نغري كم زي جبران خبلو مني بلو تصنحه كتعوتو يدلي زخونه انكسقاسنا نصبوز تبقى سخعوت دليتيو أبزي وعيلة انتاي ولا ود بي كمان زفلت يلن بخمي يقلصون زي ستاي نستبقسو زي قال نقري لذي إذا خمس عينة صحافة أنت تقول تبس بقي مثلني ويد ما يتعلمون عين كمسيب لنا بتغستاي مالتي نقول له خفوتي الكا إلى عتي مالتيو فتوى دما بزمسيل ما سمعن كساتفن السوق بالدلي بالترفه صبوغ نيرو ما بحكي صبوغ ريتوتات نيرو صبوغ جلساتات نيرو قال نغرات نعنا كما نعي قال زي برحال لي نغرات نيرو لومي بزح نغرات بريه مالتيو بالترفه عاوت يابكم يغني لي ثانك يو نشتي كرمي يوحنس معصاكا نكبر
ተጋዳላይ ተክለ ቴንክ ዩ ቨሪ ማች ብጣዕሚ ኩሉ ግዜ ናይ ምትብባዕ ግዴኻ ዓብዪ ቁም ነገርን ዓብዪ ቦታን እዩ ዘለዎ ነቶም ንሰርሕ ዘለና ኣብዚ ይኹን ኣብ ካልእ ዝተፈላለየ ንስኻውን ከም ሓደ ገዲም ተጋዳላይ ምኩር መራሒ ብዝኾነ እቲ ብውልቅታት ዝፀሓፍ ካመንት ናይ ውልቆም ግላዊ ፅሑፍ ምዃኑ እዚ ሕጂ ማለሲ ኣነ ሕጂ ንኣብነት ገለገለ እዋናት እንድሕር ክፅሕፍ ኮይነሲ ያብ ምጥንቃቐ የድልየኒ ኩልና ክንጥንቃቐ የድልየና እንድዩ ግን እቲ ዕድመ ክፉት ጥራሕ ኣይኮነን ክፉትን ብፍላይ ከዓ ፍሉይ ርእቶ ዘለዎ እንተኾነ ክሰምዕ ጥራሕ ዘይኮነ ርእቱ ከቕርብ ዝዕድም መፀዋዕታ እዩ ትፈልጦ ኢኻ ማለት እዩ ፉት ማዕድዘቶም ብከምኡ ኢና ንሰርሕ እሞ ሕጂ ኣነ እታ ፅሕፍቲ ስለ ዘየንበብኳ እዚኣ እንቲኣ ክብለካ ኣይክእልን ግን ኩሉ ግዜ እቲ ተቕርበልና ምክርን እቲ ትህበና ርእቶታትን ወላ በዳህ እንድሕር ኮይኑ እቲ ሕቶታቱን ከምቲ ሕጂ ኣቐዲሙ ክቡር ሓው ብርሃነ ኺዳነ ክብሎ ዝፀንሐ ንሕና ንምሃረሉን ንምዕብለሉን እምበር ንዓና ዝጎዳ ኣይኮነን ስለዚ ብፍላይ ከዓ ነዚ ምጥርናፍ ዝበሃል ብዙሕ ግዜ ለይትን መዓልትን ዝሰርሓሉ ጉዳይ ምዃኑ ዘራኽበና ነገራት ብዙሕ ምዃኑ ኢና ንርኢ ስለዚ ቴንኪዩ እሞ ነታ ኮመንት ዝረኣኻያ እንተ ደኣ ነይራ ኮይና ፐርሰናል ውሰዳ ናይቲ ፐርሰን ናቱ ኦፒንየን ጌርካ ውሰዳ ብኮሚሽን ደረጃ ከምኡ ዓይነት መልሲ ክንህብ ይኹን ክንፅሕፍ ፍጹም ኣይምልከተና እንድሕር ከምኡ ኮይኑ ከዓ በገባብ ኣብ ኣኼባና ክነልዕሎ ከድልየና እዩ ማለት እዩ ማለት ንሱስ ቀሊል ሰብ ኣይኮነን ኖ ኣብዚ ማሕበር እዚ ኣብዚ ስታይል ወግ እንታይ መስለካ ድሓን ሕጂ ኣነ እውን እቲ ንትን ከይበልኩ እንደ ዝዛረብ ዘለኹ ምናልባት ኣድላይ እንተኮይኑ ፋርደር ክንዛረበሉ ንኽእል ኢና ብዝኾነ እታ ሕጂ ብደረጃ ኮሚሽን ንዛረብ ስለ ዘለና ኮሚሽን ከዓ ትሒዝዎ ዘሎ መደብ ሎም ምሸት ከም ዝበልካዮ ቅድሚ ሕጂ እውን ተመሳሳሊ መንገዲ ፅባሕ ድሕሪ ፅባሕ እውን ብቐፃሊ ኣብዚ ይኹን ኣብ ፉት ማዕድዘተ ይኹን ኣብ ካልእ ሜድያታት ብሓባር ኢና ንሰርሕ ዘለና ናትካ ኢንፑት ናትካ ኣድቫይዝ ከዓ ኩሉ ሻዕ ንዓና ብጣዕሚ ኣገዳሲ ነሰሰሪ ጥራሕ ዘይኮነስ ቨሪ ቨሪ ኢምፖርታንት ምዃኑ ጥራይ ክጠቅስ ዝደሊ እሞ ቴንክ ዩ ቨሪ ማች شكرا ዮሃንስ ኣነ ከዓ ንእሽተይ ዶ ምስጋና ከቕርብ ንፀሃይን ዓድል ዮሃንስ ናይ መወዳእታ ዕድል ሃቦ እሞ ብኡ እንተደምደምና ፅቡቅ መስለኒ انت شو زارب مجمريا يغنينا نمسجن نسنيتنا نتورك زغبرو عدمه كله تساتفاي ابز زنبره ريتو بقلص يقلص زنبره تحكاب تحتوتاتها بزح يوسف تماهرو كوميشن خايم مهاريو غنينا قبل ميكروفون كفيتي يوحنس هابي امانه تعين خير اينا دحن حضروها بلنا فدسنا كبرها زيا كدغما حسبيني شكرا ثانك يو عدل قتل طاي ايه حرا يوحنس هوي كم ذا انا زمان يقني لنا نسيتنا نتورك ازي بدلي بدحريو خاني نظام ابالات وريخم مو كلهم تكس كام أتو وندا تزاربو زغلص صلحو نخلهم ناي سنيتنا نت بعبي ግን ኣነ ሎሚ ንእሽተይ ነገር እንታይ ተረድየ ዝንገብሮ ዘለናስ ዝሰርሕ ደኾኑ ሁሉ እንታይ ተወዲ ግዜ ተጠራጠር ሎማ ይብዛሕ ይውሓድ we are doing a good job ሓሊብናዮ ዘለና ሓደ ፅቡቅ ነገር ከም ምክንያቱ ሎሚ ሲ ኩሎም ዝሃቡና ክሳያት ኩሉ መሃር እዩ ነይሩ ኩሉ ንኽንዕ ኣይሽም ዝዛርቡ ነይሮም ኩሎም ተዛርቡ ሎም ማዕልቲ ስለዚ ኣነ እንታይ ኢለ ዋ እሞ ፅቡቅ ኣለና ማለት እዩ ባሪ እዚ ነገር ዝስክዕወት ክእሊ ማለት እዩ ባሪ ከነዕውቶ ኢና ማለት እዩ ንዓይ ተስፋ ኮይኑኒ እሞ የቀኒየልና ንኩልኩም ዮሃንስ ከዓ ኣዝየድ ንቐካ ቴንክ ዩ ሶ ማች ቴንክ ዩ ፀሃይ ብጣዕሚ ቨሪ ኢምፕሬሲቭ ዝኾነ ፍላይ ታሪክ እቲ ናይ መጀመርያ ዝገለፅክዮ ናይ ሓቂ ረለቫንቲ ንዑ እንዳዘከርና ኢና ሕጂ ዝነካይዱ ዘለና ቃልሲ ኣብ ሕልናና ክንቀርፆ ዘለና እሞ ብጣዕሚ I appreciate all your input. Thank you. Thank you so much. Yeah. ዮሃንስ ስብሃቱ Okay, ደሓደሩ ዮሃንስ ስብሃቱ ክዛረብ ደሊኻ ነርካ
ميتصني حسوري قرتا أنا بطعمي يمسجن سنتنا نتورك بطعمي زحقوس مشت ديسكاشن أمسينا بقنعنا خنزاربسي نحناون بتنقاقه نمجمريا غزي عبز غزاتينا نزارب سلازلنا تخفت ما ادزكوا كل شع اوبن كنا اينا نزارب ግን عبز سنيتنا نتورك سي بتنقاقه نتمسرحنا خاني دارغا عقبابيلنا نتغزاز خون طرح حيزنا اينا اتينا انت زي كوينو نتأمامي ون كلطف نيرو ግን ከዓ እንተላለጢፍናዮ ክሰፍሓና እዩ ክነውሕ ኣብቲ ገዛ ከዓ ምናልባት ነዊሕ ሰዓታት ክወስድ ሰብ ክደክም ስለ ዝበልና ከዓኒ ነተን ተልእኾ ናይቲ ኮሚሽን ምምዝጋብን ምጉስጓስን ንዕን ጥራሕ ሒዝና ኢና ቀሪብና እሞ ግን ብጣዕሚ ካብቲ ዝተፀበናዮ ንላዕሊ ኣነ ብወገነይሲ ካብቲ ዝተፀብኽዎ ንላዕሊ ኮይኑ ረኺበዮ ሕጉስ እየ ብፍላይ ሃብቶምን ብርሃንን ዘቕረብዎን ሕቶታት ናይ ብሓቂ ኣገደስትን በዳህትን ሕቶታት ነይረን ብግቡእ ከዓ ዝሓተቱ ሰባት እዮም ክፈልጡ ክሰምዑ ክስዕቡ ዝደልዩ ሰባት ምንባሮም ከዓ ካብቲ ሕቶኦም ትርዳእ ስለዚ እቲ ጎዲልና ዘሎ እቲ ይህን ምሂን ዘይምባልን ዘይምርዳእን እንተዘይኮይኑ ኣብ ኣተሓሳስባ ብዙሕ ርሑቕ ንኸይድን ንፈላለን ኣይኮናን ስለዚ እዚ ከምዚ ዓይነት ዲስካሽን ብጣዕሚ ኣገዳስን ክምዕብል ዘለዎን ነገር እዩ ብዝተኻእለ መጠን ከዓ ኩሉ ግዜ ኣብ ክንዲ ወዲእካ መዝራብ ዓቂንካ ተጠንቂቕካ መዝራብ ፅቡቅ እዩ እሞ ነዚ ከዓ ኩሉ ሕብረተሰብና ክለምዶ ኣለዎ እቲ ተስፋይ ዘቕርቦ ዝነበረ ርእቶስ ናቱ ርእቶን ድዩ ግን ከዓ ምስ ተስፋይሲ ኣብ ክትማኣድ ዘተ ዳርጋ ኤቭሪ ሳንደይ ንራኸብ ኢና እንተበልኩ ኣይተጋገኹን ኩሉ ትንብሎ ንሰርሖ ንዛረቦ ከዓኒ ክሊር ይፈልጦ እዩ ግን እታ ዘቕረባ ርእቶ ብዙሕ ሃናፂት ኣይነበረትን ብፍላይ ንዑ ከም ኣባል ክፉት ማኣድ ዘተ مش كل شعب ما بكون مع ذات سب زي فلت سب كم انت بلي فاين اي فلتني سلا زي فلت كون غادي نسبن كله دوكيمنت بمولو ابت غزا سلون زتيلو ابت مغلص كجمر كله انسي كفوت مع ذاتي نخلت عمت زاكل مزاتي تتقيبنالو ابريشيت جيريو كل زي سماعون appreciate كجبرو كم زلوها تنكيفه مالديو ስለዚህ I don't know ኣነስ ንናዓተይ ኣፍ ጥራሕ ወይ ከዓ ሓንጎል ጥራሕ ይቋፀር እምበር ናይ ኩሉ ሰብ ንክትቋፀር እውን የፀግመካ እንድዩ ግን እቲ ብሓፈሽኡ ግን ብጣዕሚ ዝገበርኩምልና مستندات عبنيرو بزوح كأتما هيرنا ملأختات ونحلفنا هنكون تسفى قبر بفولين نت داويت قوا يلن داويت قرم مشات عمسينا اسغا قوا وانا حدا أبال كابانات لزهونكا نزم يسرع زي لناس تقال اسكارلون زي كونكاس ጋሻ ይኮንካን ንዘይ ፈልጥ ምናልባት ጋሻ ምዃንካ ክርዳእ ይኽእል እሞ ልዕሊ ዝኾነ ይኹን ሰብ ዝፀዓርካሉን ዝሰራሕካሉን ዘገልገልካዮን መስርሕ እሞ ደጊመ ከዓ ቴንኪዩ ክብለካ ይፈቱ ካልእ ግዜ ኣብ ፅሞና ግዜ ተደዋዊልና ንዕለሉ ግዜ ይፍጠረልና ኣምላኽ ኩሉ እቲ ጭንቅታት ኣብ ህዝብና ወሪዱ ዘሎን እቲ ንዓና እንታይ ክንገብር ኢና ኢልና ለይቲ ምስ መዓልቲ ሓንጎልና ስጋዕ ዝሓብጥ ንሓስብን ክንገብርን ክንቅይርን መሰርሖ ዓወት ህዝብና ክርዳእ ኩሉ ግዜ ንሓንጎልና ነጨንቆውን ንኩላህና ዝኸውን ምሕረት ኣምላኽ ባዕሉ የወርደልና እምበር
سب لومي حاسيميو سب بزن يوهنس حصر بالإوروبا بديلنا يا مالنا حصر ذا قريب الله مسلمي ودي موتي نايسب نجار سي بزوح نديو ግን ከዓ ኩሉ ግዜ ፃዕሪ የድልዮ እንተፅዒርካ ከዓ ኩሉ ግዜ ትዕወትካ እሞ የቀኒየልና ሶሪ ኣስየል ሓድ ክልተ ቃል ተስፋይ እንታይ መሲሉካ ሕጂቲ ምዝራብ ኣድላይ ኣይኮነን እንዲሁ ፅቡቅ ከዓ ኣብቲ ክፉት ማኣዲ ዘተ ክንራኸብ ኢና ንስኻ ከም ብፃይና ኢና ንፈልጠካ ዶን ወሪ ዋላ ፍሉይ ነቲ ገዛ ረብሸ የለኹ ማለት እዩ ከም ዝርዳ ኣይኮነን ዶን ወሪ ቨሪ ሶሪ ኣብ ዘይቦትኡን ዘይግባእ ሕቶን ኣቕሪበለኹ ማለት እዩ ኖ ሕጂ እንታይ መስለካ ኤሮጳ እንዲኻ ንባዕልካ ትሰዓታት ትፈልጦ ኢኻ ሕጂ ምስ ኩሉ ዝውዓልናዮ ፅቡቅ ኢና ውዒልና እስኻ ድማ ነቲ ርእቶታትካ ዓብ ክብሪ ከም ዘለና ኢና ደጊምና ከም ነግረካ ዘለና ዋላ ሓንቲ ፀገም የለን ሕጂ ኣነ እንታይ ክብል ደልየ ምናልባት ዘይተጠቕሰ ነገር እኳ የለን ኩሉ ኢሎም እዮም ኣነ እውን ዝውስኾ ነገር የብለይን ሓንቲ ነገር ዓብዪ ምስጋና ንስኒትና ብፍላይ ከዓ ንክቡር ሓዊ ዮሃንስ ኣመሓደርቱ ክቡር ሓዊ ዳዊት ምክሉ ዝገበሮ ሞደሬሽን ካልኦቱን ብሙላቶም ተሳተፍቲ ግን ዓብዪ ምስጋና ንስታዝ አቡበከር هو كان ساعاته هجي كابانا خساع كندي درجة وجي حلو مالتي خساع هجي مسانا له ملو مع التقاء نبو ملو تمدب حنتكوا خايب دلي كتر جمع وعيلو بغلتي وقانقوا إذا قليل نجرا يكونن لازخونه شكرا جزيلا أستاذ أبو بكر وممكن زي نسخة كلنا نلا عليه خا دخيم كام وسريع كا وصيت نات كا يسرح زي وبذلع على درجة خا بزبلة أي أجات أميك نراخب تسفى نقبر كبز بلا مسقانانا خنقربلكا زي نشتيا جن اتليست بوحدو نتيكم نقر كان نتسعرخان كبرن مسقانان كن هبو سلزلنا راح يتقصاز لهم شكرا جزيلا استاذ ابو بكر سلازخونه ايتين ودي الله يوهانس صقاي جنس خا خبعلخا مدمدمتان ايلو مشت لاست وورد نكبر حاوي يوهانس صقاي Thank you so much كلهم مجمريا تزاربكمو مدب ازي واناوي حزبنا زطلبو زلو حتوታት ንምምላስዩ ናይ ኩልና امام كاسل ዝኮነ ኩላህና እጃምና ነወፍየሉ ክላወደ ልበዝጋጣም እዚ ኣብ ውሽጢ ዘለኹም ኣብ ደገ ኣብ ኦንላይን ተከታተሉና ዘለኹም ከምኡ ድማ ፅባሕ ንጎ እዚ ቪድዮ ኣብ ዩቲብ ምስ ወፀ እትሰምዕዎ ነዚ መደብ እዚ ንምዕዋት ኩላትኩም ዝከኣለኩም ከተበርክቱ ክትምዝገቡ እቲ መመዝገቢ ተደሊኹም እውን ብቐሊሉ ክትረኽብዎ ትኽእሉ ኢኹም ኣብሲኒትና.com ኣለኩም ኣብሲኒትና.com ከም ዝትሪእዎ ዘለኹም ኣብዝሎ ማለት እዩ ኩሉ እቲ ዶክመንት ኮሚሽን ምዝገባን ምርጫን ኣውፅኦሞ ዘለዉ ብቪድዮ ይኹን ብኩሉ ቋንቋታት ኣብዝሎ ማለት እዩ ዋና ናይቲ ዝሓለፈ ክውገስ ከሎ እቲ ምንቅስቃስ ዝገበሮ ኮንፈረንሳት እውን ኣብዚታት ኣለኩም ስለዚ ኣብ ሲኒትና.com ከድኩም ክትረኽብዎ ትኽእሉ ኢኹም ኣብቲ ሆም ፔጅ ናይ ሲኒትና እንተደኣ ፀቂጥኩም እውን ብሸነኽ ፀጋም ኣብዚ ኣለኩም ማለት እዩ እቲ ሊንክ ማለት እዩ ናይ ኮሚሽን ምዝገባን ምርጫን ዝብል ክትረኽብዎ ኢኹም ኣብዚ ኣሎ ንየለኩም በዚ እውን ክእቶ ከኣሊ ማለት እዩ እዚ ክንሪኦ ፀናሕና ብቐጥታ ክትረኽብዎ ትኽእሉ ኢኹም ስለዚ እዚ ሓበሬታ እዚ ናብ ኩሉ ሸር ክትገብርዎ ደጊመ ላወኩም ናይ ሚድያ ትካላት ሪኢኹሞ እዚ ሕጂ ቀጥታ ናብኡ እዩ ዘእተወኩም ዝውን ስለዚ ከም ኩሉ ግዜ ሲኒትና.com ናይ ሓባር ንቕሓት ንምዕባል ሓቢርና ንሃገርና ዝጠቅም ስራሓት ንኸነበርክት ነቲ ዘሎ ፅቡቕ ስራሓት ንኩሉ ኣኪብካ
ሰብ ከም ዝሪኦ ምግባር ሓደ ካብቲ ስራሕና እዩ ማለት እዩ ስለዚ ሰብ ካብ ኣብ ክንዲ ብቤላቤሎ ጥራይ ዝኸይድ ነቲ ፅሑፋት ርእዩት መግለፂታት ሰሚዑ እቲ ዝግብኦ ጠመተ ከማዕብልን እቲ ዝግባእ ክገብርን ከዓ ይግባእ ማለት እዩ ስለዚ ሎሚ ምሸት ፅቡቅ ኣምሲና የቀኒልና ኩልኩም ነዚ መደብ እዚ ሸር ክትገብርዎ ከዓ ኢላብወኩም ሎሚ ምሸት ኣብዚ ብስራሕ ምክንያት ወይ ናይ ፋሚሊ ጉዳይ ክሳተፉ ዘይከኣሉ ኣባላትና ኣለዉ ግን ከዓ ነዚ መደብ ዝዕውት ኮይኑ ክኸይድ ናይ ኩላህና ድልየት እዩ ነይሩ ከምኡ ከዓ ኮይኑ ኣሎ እሞ የቀኒልና ኩለኩም ይደሊ ክፉት መኣዲ ዘተ ከምኡ ድማ ናይ ሕዋር ዓርቢ ዝካየድ ዓርቢ ናይ ሕዋር ቀዳም ናይ ስኒትና ኔትወርክ ሰንበት ከዓ ናይ ክፉት መኣዲ ዘተ ንሕና ከም ገዛና ኢና ንወስዶ ንኩሉ ማለት እዩ ኩሉ ኣብኡ ዝካየድ ንጥፈታት ሰሚናራት ከዓኒ ኣብ ስኒትና ዶትኮም ብዝከኣል መጠን ይወፅእን ይስነድን እዩ ስለዚ እቲ ዕማማት ኩሉ ተማላሊ ይኸይድ ምዃኑ ሰብ ብከምኡ እንተጠመቶ ዝሓሸ ኮይኑ ይስማዓኒ እሞ የቀኒልና ፅቡቅ ምሸት ሕጂ እቲ ፌስቡክ ላይቭ ክንሓፅቦ ኢና ምናልባት ኣብ ውሽጢ ገዛ ክንፀንሕ ኣለና እንተኢልኩም ክንፀንሕ ንኽእል ኢና ሬከርዲንግ እውን ጠጠው የብሎ ኣለኹ ስለዚ